ሰናይ ኢኻ ንበሎ። ሃሌሉያ። እግዚኣብሔር ኣብ ህይወተይ ሎሚ ግዲ ይበለካ ንበሎ። ሃሌሉያ። ሎሚ መምጽኢ እግዚኣብሔር ፕሮግራም ሰንበት ኮይኑ ዘይኮነ፣ እግዚኣብሔር ሓደ ነገር ኣብ ውሽጠይ፣ እግዚኣብሔር ሓደ ነገር ኣብ ህይወተይ ኣንብር ንበሎ። ሃሌሉያ። ብቓልካ ጌርካ ኣውጽኣኒ ንበሎ። ሃሌሉያ። ብቓልካ ጌርካ ሰግረኒ ንበሎ። ሃሌሉያ። ኣብቲ ዝኸበደ ህይወተይ እግዚኣብሔር ጣልቃ እቶ ንበሎ። የሱስ ብሰማርያ ክሓልፍ ናይ ግድን ኮነ ብለና ናይ እግዚኣብሔር። ሎሚ ብህይወተይ ክትሓልፍ ናይ ግድን ይኹነካ ንበሎ። ዘገርም ኣምላኽ እዩ ምሳና ደሎ። ዘደንቕ ኣምላኽ እዩ ምሳና ደሎ። ሃሌሉያ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣምላኽ ሰናይ። ሃሌሉያ። እግዚኣብሔር ሰናይ። ሃሌሉያ። ተመስገን፣ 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 ተመስገን ኣቦይ። ተመስገን፣ ተመስገን። ነመስግነካ ኣለና እግዚኣብሔር። ስምካ ልዑል እዩ ኣብ ህይወትና። ሃሌሉያ። ስምካ ክቡር እዩ ኣብ ህይወትና። ሃሌሉያ። ሃሌሉያ። ረድኤትና ስለ ዝኾንካ ተመስገን። ሃሌሉያ። ክብሪ ንህበካ ኣለና በዚ ሰዓት እዚ እግዚኣብሔር። ኣምላኽና ናይ ተኣምር ኣምላኽ ስለ ዝኾንካ ተመስገን። ሃሌሉያ። የሱስ ክርስቶስ ጎይታ እዩ። ምስ መዘምራን ኮይንና ሕጂ ኸዓ ከነምልኾ ኢና ንጎይታ። ሃሌሉያ። ሃሌሉያ፣ የሱስ ጎይታ እዩ። ሃሌሉያ፣ ብምስጋና ክንቅጽል ኢና። ሃሌሉያ፣ ክትምስገን ይግብኣካ እዩ እግዚኣብሔር። ሃሌሉያ፣ ሃሌሉያ፣ ምስጋና ንዓኻ ይኹን እግዚኣብሔር። ሃሌሉያ፣ ሃሌሉያ፣ እግዚኣብሔር ደው ምባልና ካባኻ እዩ እሞ ተመስገን። ሃሌሉያ፣ እግዚኣብሔር ኣምላኽ ሎሚ እውን ዕድል ስለ ዝሃብካና ኣብ ቅድሜኻ ክንቀርብ ነመስግነካ ኣለና። ሃሌሉያ፣ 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 ሃሌሉያ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ክብሪ ንስምካ ይኹን እግዚኣብሔር። ሃሌሉያ። ለውሃትካ ካብ ህይወት ይበልጽ እዩ። ሃሌሉያ። እግዚኣብሔር ኣምላኸይ ተመስገን። ሃሌሉያ። ፍቕርኻ ካብ ህይወት ይበልጽ እዩ እሞ ተመስገን። ሃሌሉያ፣ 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 ሃሌሉያ። እግዚኣብሔር ተመስገን። ሃሌሉያ። ክተፍቅር ዘይትሕለል፣ ክተልዕል ዘይትሕለል። ሃሌሉያ። ንዝደኸመ ክተበርትዕ ዘይትሕለል ኣምላኽ። ሃሌሉያ። ሃሌሉያ። ኢየሱስ፣ ናባኻ ዝጥምቱ ገጾም የንጸባርቕ። ሃሌሉያ። እግዚኣብሔር ነመስግነካ ኣለና። ሎሚ እውን ሓይልና ስለ ዝኾንካ ተመስገን። ሃሌሉያ። እግዚኣብሔር ኣምላኸይ፣ እቲ ዘበርትዕ፣ እቲ ነንመዓልቲ ናባኻ ክንጥምት፣ ሃሌሉያ፣ ሓይልና ዝሕደስ፣ ፍቕርኻ እውን ሎሚ ሓድሽ ስለ ዝኾነ ጎይታ ነመስግነካ ኣለና። እስከ ፍቕሪ ኣምላኽ እንዳሓሰብና ኣብ ህይወትና፣ ሃሌሉያ፣ ሃሌሉያ፣ ናብ መስቀል እንዳጠመትና እስከ ክንዝምር ኢና። ናብቲ ስራሕና ዝተወድኣሉ፣ ሃሌሉያ፣ ናብቲ ዕዳና ዝተኸፈለሉ፣ ሃሌሉያ፣ ናብቲ መስቀል፣ ሃሌሉያ፣ ናብኡ ክንጥምት ከለና ነፍስና ትሕደስ፣ ሓይልና ይሕደስ። ሃሌሉያ፣ ሃሌሉያ፣ ሃሌሉያ። እዚ ዘለናዮ ቅንያትሲ ቫላንታይን ኢሉ ዝጽዋዕ ናይ ፍቕሪ መዓልቲ ማለት እዩ። ዓለም ትሓስቦ። ነቲ ሓቀኛ ፍቕሪ ዝገለጻ ግን ኢየሱስ እዩ። ኣሜን። ሃሌሉያ። ሓቀኛ ዝኾነ ፍቕሪ ዘፍቅር ግና ኢየሱስ ጥራሕ እዩ። ሃሌሉያ። ሃሌሉያ። ንስኻ ጥራሕ ኢኻ እግዚኣብሔር ኣምላኸይ። ከማኻ ገይሩ ንፍቕሪ ዝገለጸ የለን እግዚኣብሔር። ሃሌሉያ። ስለዚ ፍቕርኻ ኣብ ህይወተይ ሓድሽ እዩ እንዳበልና፣ ፍቕርኻ ሎሚ እውን ኣብ ህይወተይ ሓድሽ እዩ። ሃሌሉያ። ሃሌሉያ። ሃሌሉያ ኢየሱስ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሃሌሉያ፣ ሃሌሉያ፣ የሱስ። ኣብ እግርኻ ኮይና ክትነብዕ ክትበኪ፣ ብዙሓት ክብሉኻ ነቢ ኮነን እዚ። እንተ ዝኸውንሲ ምፈለጣ ነይሩ፣ ክብሉ ከጉረምርሙ ሓጢኣት ኣብ እግርኻ፣ ኣብ እግርኻ ኮይና ክትነብዕ ክትበኪ፣ ብዙሓት ክብሉኻ ነቢ ኮነን እዚ። እንተ ዝኸውንሲ ምፈለጣ ነይሩ፣ ክብሉ ከጉረምርሙ ሓጢኣታ ከውርዩ። የዒንቲ ሰብ እሞ ዘይብልካ፣ ፍቕሪ እንድዩ የሱስ ልብኻ። መስቀል ደኣ እንታይ ውዒልካ? ኣይ ፍቕረይ እንድዩ ጎይታ ጸሚዱካ። የዒንቲ ሰብ እሞ ዘይብልካ፣ ፍቕሪ እንድዩ የሱስ ልብኻ። መስቀል ደኣ እንታይ ውዒልካ? ኣይ ፍቕረይ እንድዩ ጎይታ ጸሚዱካ። መን ኣሎ እሞ ዘፍቅር ከማኻ? መን ኣሎ እሞ የሱስ ኣለካ ሓለፋ? መን ኣሎ እሞ ዝዝክስ ተረስዐ? መን ኣሎ እሞ ዘልዕል ዝወደቐ? መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ። የሱስ ፍሉይ ኢኻ፣ መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ። የሱስ ፍሉይ ኢኻ። ሃሌሉያ። የሱስ፣ ከማኻ ዘፍቅር የለን የሱስ፣ ከማኻ ዘፍቅር የለን። ሃሌሉያ። መን ኣሎ እሞ ዘፍቅር ከማኻ? መን ኣሎ እሞ የሱስ ኣለካ ሓለፋ? መን ኣሎ እሞ ዝዝክር ዝተረስዐ? መን ኣሎ እሞ ዘልዕል ዝወደቐ? መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ፣ መግለጺ የብሉን ፍቕርኻ። የሱስ ፍሉይ ኢኻ። ሃሌሉያ፣ ሃሌሉያ። እስኪ ሓንሳእ እንደተቐነና ንእግዚኣብሔር ነመስግኖ ስለ ፍቕሩ። ሃሌሉያ። ኢየሱስ፣ ፍቕርኻ መግለጺ የብሉን። ሃሌሉያ። ከማኻ ዘፍቀረኒ የለን። ሃሌሉያ ኢየሱስ። መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? እወ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብፍቕሪ ንኣምላኸይ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ብፍቕሪ ንየሱስ ዝመስሎ መን ኣሎ? ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብልኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ተገሪመ ኣነስ ተገሪመ ብግብርታትካ ኣምላኸየ ተገሪመ፣ ተገሪመ ኣነስ ተገሪመ ዘመነይ ኩሉ ኣምላኸየ ከምልኸካየ። ተገሪመ ኣነስ ተገሪመ ብግብርታትካ ኣምላኸየ ተገሪመ ከምልኸካየ፣ ከምልኸካየ ኣነስ ከምልኸካየ ዘመነይ ኩሉ ኣምላኸየ ከምልኸካ፣ ከምልኸካ፣ ከምልኸካየ ኣነስ ከምልኸካየ ዘመነይ ኩሉ ኣምላኸየ ከምልኸካየ። ሃሌሉያ ኦ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ጀጋኑ ናይ ምድሪ ብርቱዓት ግኑናት ብምፍርራም እዮም ዝማርኹ ሰባት፣ ንስኻ ግና ኣይከምኣቶምን፣ ኣይተፈራርህን ኢኻ ኣይተሰናብድን። ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ፣ ብፍቕርኻ፣ ብፍቕርኻ ኢኻ ማሪኽካኒ፣ ብፍቕርኻ ኢኻ ስሒብካኒ። ጀጋኑ ናይ ምድሪ ብርቱዓት ግኑናት ብምፍርራሆም ዝኣለኹ ሰባት ጀጋኑ ናይና ኣይከምኣቶምን ኣይተፈራርን ኢኻ ኣይተሰናብድን ብፍቕርኻ ኢኻ ስዒብካኒ ብፍቕርኻ ኢኻ ስዒብካኒ ብፍቕርኻ ኢኻ ማሪኽካኒ ብፍቕርኻ ኢኻ ስዒብካኒ። ጀጋኑ ጀጋኑ ናይ ምድሪ ብርቱዓት ግኑናት ብምፍርራሆም እዮም ዝማርኹ ሰባት። ንስኻ ግና ኣይከምኣቶምን ኣይተሰናብድን ኢኻ ኣይተፈራርን ብፍቕርኻ ኢኻ ስሒብካኒ እወ እወ ብፍቕርኻ ኢኻ ማሪኽካኒ ብፍቕርኻ ኢኻ ስሒብካኒ ብፍቕርኻ ኢኻ ማሪኽካ ብፍቕርኻ ብፍቕርኻ ኢኻ ማሪኽካኒ ብፍቕርኻ ኢኻ ስሒብካኒ። ጎይታዬ ፍቕርኻ ንዓይ እምብዛ ማሪኹኒ ከይፈለጥኩኻ ፈሊጥካኒ ከይፈለጥኩኻ ስም ክብረት ሂብካኒ። ኦ ጎይታዬ ፍቕርኻ ንዓይ እምብዛ ማሪኹኒ ከይፈለጥኩኻ ፈሊጥካኒ ከይፈለጥኩኻ ስም ክብረት ሂብካኒ። ኣምላኸይ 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 ደላይ ጽቡቐይ ደላይ ድሓነይ ምዃንካ ዝፍልጠት ይገርመኒ ዝፍልጠት ይገርመኒ። ኣምላኸይ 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 ደላይ ጽቡቐይ ደላይ ድሓነይ ምዃንካ ዝፍልጠት ይገርመኒ ዝፍልጠት ይገርመኒ። ኣምላኸይ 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 ደላይ ጽቡቐይ ደላይ ድሓነይ ምዃንካ ዝፍልጠት ይገርመኒ ዝፍልጠት ይገርመኒ። ኣምላኸይ ወ ኣምላኸይ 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 ደላይ ጽቡቐይ ደላይ ድሓነይ ምዃንካ ዝፍልጠት ይገርመኒ ዝፍልጠት ይገርመኒ። ክኣቱ ክወፅእ ኣነስ ፍቕርኻ ገርመኒ ክድቅስ ክትንስእ ኣነስ ፍቕርኻ ገርመኒ ክኣቱ ክወፅእ ኣነስ ፍቕርኻ ገርመኒ ክድቅስ ክትንስእ ኣነስ ሓለዋኻ ይገርመኒ ይገርመኒ ኣነስ ይገርመኒ ፍቕርኻ ንዓይ ገሪሙኒ ይገርመኒ ኣነስ ይገርመኒ ፍቕርኻ ንዓይ ይገርመኒ ይገርመኒ ኣነስ ይገርመኒ ጉስነትካ ንዓይ ይገርመኒ ይገርመኒ ኣነስ ይገርመኒ ምድሓንካ ንዓይ ይገርመኒ ይገርመኒ ኣነስ ይገርመኒ ሓለዋኻ ንዓይ ይገርመኒ። ሃሌሉያ የሱስ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ስምካ ይባረኽ። ክንኣቱ ክንወፅእ ሓለዋኻ ዘይፍለየና። ሃሌሉያ ኢየሱስ። ኣይጓደልም ልማዴ፣ እሰዋለሁ ለውዴ። ሆነ አልሆነም ነገሩ፣ እግዚአብሔር አለ በመንበሩ። አይጓደልም ልማዴ፣ እሰዋለሁ ለውዴ። ሞላ አልሞላ ነገሩ፣ አባቴ አለ በመንበሩ። አይጓደልም፣ አይጓደልም ልማዴ፣ እሰዋለሁ ለውዴ። ሆነ አልሞላ ነገሩ፣ እግዚአብሔር አለ በመንበሩ። በማደሪያው ላይ በዙፋኑ ላይ በማደሪያው ላይ በዙፋኑ ላይ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚሰማ የሚያይ። በማደሪያው ላይ በዙፋኑ ላይ በማደሪያው ላይ በዙፋኑ ላይ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚረዳ የሚያይ። አይጓደልም ልማዴ፣ እሰዋለሁ ለውዴ። ሆነ አልሞላ ነገሩ፣ እግዚአብሔር አለ በመንበሩ። አይጓደልም ልማዴ፣ እሰዋለሁ ለውዴ። ሆነ ባይሞላ ነገሩ፣ አምላኬ አለ። ስለዚህ በማደሪያው ላይ በዙፋኑ ላይ በማደሪያው ላይ ሃሌሉያ በዙፋኑ ላይ አለ፣ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚሰማ የሚያይ፣ አለ የሚሰማ የሚያይ። ኣብ ማሕደሩ እወ ኣብ ዙፋኑ እወ ኣሎ ዝሰምዕ ዝርኢ፣ ኣሎ ዝሰምዕ ዝርኢ፣ ኣሎ ዝሰምዕ ዝርኢ፣ ኣሎ ዝሰምዕ ዝርኢ። ሃሌሉያ። ንበይንኻ የሱስ፣ ንበይንኻ መንፈስ ቅዱስ። ሃሌሉያ። ይግባኣካ እዩ እግዚኣብሔር ክብሪ ክትወስድ። ሃሌሉያ። ይግባኣካ እዩ እግዚኣብሔር፣ ይግባኣካ እዩ። ይተዓጠነልካ፣ ውሰዶ። ሃሌሉያ። ኢየሱስ፣ ክብሪ ንዓኻ ይኹን እግዚኣብሔር። ንወስኸሉ፣ ንወስኸሉ፣ ንወስኸሉ። ሃሌሉያ። እግዚኣብሔር ክብሪ ንዓኻ ይኹን። ሃሌሉያ። እስከ ሓድሽ ነገር ኣሎ ሎሚ እውን። ሃሌሉያ። ኣብ ኣምላኽ ኩሉ ግዜ ሓድሽ ነገር ኣሎ። ኣሜን። ሃሌሉያ። ኣብ ጸጽባሕ ሓድሽ እዩ ኣምላኽና። ሃሌሉያ። ዝደጋገም ነገር የብሉን ኣምላኽና። ሃሌሉያ። ሎሚ እውን ሓድሽ ኣለካ እግዚኣብሔር። ሃሌሉያ። ከም ናይ ትማሊ ኣይትርእን ኢኻ እግዚኣብሔር። ከም ናይ ትማሊ ኣይኮንካን እግዚኣብሔር። ሎሚ ሓድሽ ኢኻ እግዚኣብሔር። ሃሌሉያ። ሃሌሉያ። ኣብ ማእከልና ሓድሽ ነገር ኣለካ። ኣብ ህይወተይ ሓድሽ ነገር ኣለካ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሓድሽ ነገር ኣሎ፣ ብሉጽ ነገር ኣሎ፣ ጽቡቕ ነገር ኣሎ ኣብ የሱስ፣ ፍሉይ ነገር፣ ሰናይ ነገር ኣሎ፣ ሰናይ ነገር ኣሎ፣ ሰላም ዕረፍቲ ኣሎ ኣብ ጎይታ፣ ፍሉይ ነገር። ሃሌሉያ። ሃሌሉያ። ሓድሽ ነገር ኣሎ፣ ብሉጽ ነገር ኣሎ፣ ጽቡቕ ነገር፣ ጽቡቕ ነገር ኣሎ ኣብ የሱስ። ጽቡቕ ነገር፣ ጽቡቕ ነገር ኣሎ፣ ሰናይ ነገር ኣሎ፣ ሰላም ዕረፍቲ ኣሎ ኣብ የሱስ። ፍሉይ ነገር፣ ሓድሽ ነገር ኣሎ፣ ብሉጽ ነገር ኣሎ፣ ጽቡቕ ነገር፣ ጽቡቕ ነገር ኣሎ ኣብ የሱስ። ፍሉይ ነገር፣ ሓድሽ ነገር፣ ሓድሽ ነገር ኣሎ፣ ብሉጽ ነገር ኣሎ፣ ጽቡቕ ነገር፣ ጽቡቕ ነገር ኣሎ ኣብ የሱስ። ፍሉይ ነገር፣ ብሉጽ ነገር ኣሎ፣ ሰናይ ነገር ኣሎ፣ ሰላም ዕረፍቲ ኣሎ ኣብ ጎይታ። ፍሉይ ነገር፣ እቲ ዘይገበሮ ዓቢ መስተንክር ድንቂ ስርሑ ብለውሃት ዝመርሕ ሓይልን ስልጣንን ተዓጢቑ ኣብ ኪዳኑ እሙን ዝበሎ ዝፍጽም ኣምላኽ እዩ። ሰንደቕ ዕላምኡ ዘለዓለማዊ ዘይልወጥ። ሃሌሉያ። ሓይልን ስልጣንን ተዓጢቑ፣ ኣብ ኪዳኑ እሙን ዝበሎ ዝፍጽም ኣምላኸዩ። ሰንደቕ ዕላምኡ ዘለዓለማዊ ዘይልወጥ ፍቕሩ። ኢድ ሰብ ዘይገበሮ ዓቢ መስተንክር ድንቂ እዩ ስርሑ፣ ብለውሃት ዝመርሕ ሓይልን ስልጣንን ተዓጢቑ፣ ኣብ ኪዳኑ እሙን ዝበሎ ዝፍጽም ኣምላኸዩ። ሰንደቕ ዕላምኡ ዘለዓለማዊ ኢድ ሰብ ዘይገበሮ፣ ኢድ ሰብ ዘይገበሮ ዓቢ መስተንክር ድንቂ እዩ ስርሑ፣ ብለውሃት ዝመርሕ ሓይልን ስልጣንን ተዓጢቑ፣ ኣብ ኪዳኑ እሙን ዝበሎ ዝፍጽም ኣምላኸዩ። ሰንደቕ ዕላምኡ ዘለዓለማዊ ዘይልወጥ። ዝጸምአት ኣሎ፣ ዝደኸመት ኣሎ፣ ኣብ የሱስ ሓይሊ ኣሎ። ዝደኸመት ኣሎ፣ ኣብ የሱስ ሓይሊ ኣሎ። ኣብ የሱስ እዩ ዘሎ፣ ኣብ የሱስ እዩ ዘሎ። ዝደኸመት ኣሎ፣ ኣብ የሱስ ሓይሊ ኣሎ። ዝተሓለለት ኣሎ፣ ኣብ የሱስ ተስፋ ኣሎ። እቲ ኣብ ላዕሊ ኣብ ሰማይ፣ እቲ ኣብ ታሕቲ ኣብ ምድሪ፣ ጽቡቕ ዘለዎ የሱስ እዩ ጎይታ። እቲ ኣብ ላዕሊ ኣብ ሰማይ፣ እቲ ኣብ ኩሉ ምድሪ፣ ጽቡቕ ዘለዎ የሱስ እዩ ጎይታ። እቲ ኣብ ላዕሊ ኣብ ሰማይ፣ እቲ ኣብ ታሕቲ ኣብ ምድሪ፣ ጽቡቕ ዘለዎ የሱስ እዩ ጎይታ። እቲ ኣብ ማእከል ቅዱሳን፣ እቲ ኣብ ኩሎም ህዝብታት፣ ጽቡቕ ዘለዎ የሱስ እዩ ጎይታ። ኩነታት ተጸንከረ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ኩነታት ተጸንከረ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ኩነታት ተጸንከረ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ኩነታት ተጸንከረ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ኩነታት ተጸንከረ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ኩነታት ተተላዕለ፣ ዘስግር ጸጋ ኣሎ። ማዕበላት ተተላዕለ፣ ዘህድእ ጎይታ ኣሎ። ዕጽፊ ተነደደ፣ ኣብኡ ኢየሱስ ኣሎ። ኣብ እምነትካ ደው በል፣ ዓቢ ክብሪ ኣሎ። ሓወይ በገና ኣልዕሉ፣ ዓቢ ክብሪ ኣሎ። እቲ ጠሓሲ ጎይታ ምሳኻ እዩ ዘሎ። ሓፍተይ በገና ኣልዕሊ፣ ሓድሽ ነገር ኣሎ። የሱስ ዝሕዞ የለን፣ ንኹሉ ስዒሩሎ። ሓወይ በገና ኣልዕሎ፣ ሓድሽ ነገር ኣሎ። እቲ ጠሓሲ ጎይታ ምሳኻ እዩ ዘሎ። ሓፍተይ ዓደይ ብገዛን ዕልል ሓድሽ ነገር ኣሎ። የሱስ ዝሕዞ የለን ንኹሉ ስዒሩሎ። ሓድሽ ነገር ኣሎ። እወ ሓድሽ ኣሎ። ብሉጽ ነገር ኣሎ። እወ ብሉጽ ኣሎ። ሰናይ ነገር ኣሎ። እወ ሰናይ ኣሎ። ጽቡቕ ነገር ኣሎ። እወ ጽቡቕ ኣሎ። ሃሌሉያ። እሰይ። ሃሌሉያ የሱስ። ኣባኻ ኩሉ ግዜ ጽቡቕ ኣሎ። እቲ ጣዓሲ ጎይታ ምሳኻ እዩ ዘሎ። ሓወይ በገና ኣልዕሎ፣ ሓድሽ ነገር ኣሎ። እቲ ጣዓሲ ጎይታ ምሳኻ እዩ ዘሎ። ሓወይ ከበሮ ኣልዕሊ፣ ሓድሽ ነገር ኣሎ። የሱስ ዝሕዞ የለን ንኹሉ ስዒሩሎ። ሓወይ በገና ኣልዕሎ፣ ሓድሽ ነገር ኣሎ። እቲ ጣዓሲ ጎይታ ምሳኻ እዩ ዘሎ። ሓፍተይ ከበሮ ኣልዕሊ፣ ሓድሽ ነገር ኣሎ። የሱስ ዝሕዞ የለን ንኹሉ ስዒሩሎ። ሓወይ በገና ኣልዕሎ፣ ሓድሽ ነገር ኣሎ። እቲ ጣዓሲ ጎይታ ምሳኻ እዩ ዘሎ። ሓፍተይ ከበሮ ኣልዕሊ፣ ሓድሽ ነገር ኣሎ። የሱስ ዝሕዞ የለን ንኹሉ ስዒሩሎ። ሓድሽ ነገር ኣሎ። እወ ሓድሽ ኣሎ። ብሉጽ ነገር ኣሎ። እወ ብሉጽ ኣሎ። ጽቡቕ ነገር ኣሎ። እወ ብሉጽ ኣሎ። ኩነታት ተጸንከረ ዘስግር ጸጋ ኣሎ። ማዕበላት ተተላዕለ ዘህድእ ጎይታ ኣሎ። ዕጽፊ ተነደደ ኣብኡ ኢየሱስ ኣሎ። ኣብ እምነትካ ዶ መን ዓቢ ክብሪ ኣሎ። ኩነታት ተጸንከረ ዘስግር ጸጋ ኣሎ። ማዕበላት ተተላዕለ ዘህድእ ጎይታ ኣሎ። ዕጽፊ ተነደደ ኣብኡ ኢየሱስ ኣሎ። ሰማይ ዝፋንካ ምድሪ መርገጺኻ ደመና ጌርካ ሰረገላኻ ተኺልካዮ ማሕደርካ ኣብ ላዕሊ ዓቢ ኢኻ ኣብ ሰማይ ምድሪ ተኺልካዮ ማሕደርካ ኣብ ላዕሊ ዓቢ ኢኻ ኣብ ሰማይ ምድሪ። ሰማይ ዝፋንካ ምድሪ መርገጺኻ ደመና ጌርካ ሰረገላኻ ተኺልካዮ ማሕደርካ ኣብ ላዕሊ ዓቢ ኢኻ ኣብ ሰማይ ምድሪ ተኺልካዮ ማሕደርካ ኣብ ላዕሊ ዓቢ ኢኻ ኣብ ሰማይ ምድሪ። ሰማይን ምድርን ኣልዒሎም ንድምጾም፣ ሰማይን ምድርን ኣልዒሎም ንድምጾም። ኩሎም ፍጥረታት ኣልዒሎም ንድምጾም፣ ኩሎም ፍጥረታት ኣልዒሎም ንድምጾም። ዓቢ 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 ይብሎ፣ ስልጡን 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 ይብሎ። ዓቢ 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 ይብሎ፣ ስልጡን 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 ይብሎ። ሃሌሉያ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ። እግዚኣብሔር ዓቢ፣ ዓቢ ኢኻ፣ ንጉስ ናይ ነገስታት ጎይታ ኢኻ። ኩሉ ይፈርሃካ፣ የኽብረካ፣ ኩሉ ይግዝኣካ፣ ይሰግደልካ። እግዚኣብሔር ዓቢ፣ ዓቢ ኢኻ፣ ንጉስ ናይ ነገስታት ጎይታ ኢኻ። ሃሌሉያ ዓቢ፣ ዓቢ በሉ። ዓበይትን ንኣሽቱን ሃሌሉያ በሉ፣ ዓቢ በሉ። ዓበይትን ንኣሽቱን ዓቢ፣ ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ እልል በሉ። እልል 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 እልል። እልል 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 ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ዕልል እልል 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 እልል። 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 ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ዕልል እልል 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 እልል። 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 ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ዕልል እልል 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 እልል። ዕልል እልል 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 እልል። ዕልል እልል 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 እልል። ዕልል እልል እልል እልል። ዕልል እልል እልል። ዕልል እልል እልል። ዕልል እልል እልል። ዕልል እልል እልል። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ኣቱም ተቓነይቲ ድምፂ ስምዑ፣ ንጉስ ክብሪ ኣትዩ ዕልል በሉ። ዕልል እልል እልል። ዕልል እልል እልል ዕልል በሉ። ዕልል እልል እልል። ሃሌሉያ የሱስ። ሰማይ ዝፋንካ፣ ምድሪ መርገጺኻ፣ ደበና ጌርካ ሰረገላኻ፣ ተኺልካዮ ማሕደር ካብ ላዕሊ፣ ዓቢ ኢኻ ኣብ ሰማይ ምድሪ። ተኺልካዮ ማሕደር ካብ ላዕሊ፣ ዓቢ ኢኻ ኣብ ሰማይ። ሃሌሉያ፣ እግዚኣብሔር ዓቢ ኢኻ። ሃሌሉያ። እንተ ዘመርኩ ማስ በዚሑ፣ ክበር ተበልኩስ ማስ በዚሑ፣ እንተ ዓለልኩስ መዓስ በዚሑ፣ ዕልል ተበልኩስ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። እንተ ዘመርኩ መዓስ በዚሑ፣ ክበር ተበልኩስ መዓስ በዚሑ፣ እንተ ዓለልኩ መዓስ በዚሑ፣ ዕልል ተበልኩስ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ክበር፣ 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 ክበር ዝብለካ፣ ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ። ክበር፣ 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 ክበር ዝብለካ፣ ብናብራይ ለውሃት። ሃሌሉያ። እንተ ዘመርኩማስ በዚሑ፣ እንተ ጣቓዕኩስ መዓስ በዚሑ፣ ክብር ተበልኩስ መዓስ በዚሑ፣ እንተ ዓለልኩስ መዓስ በዚሑ፣ መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ። ሃሌሉያ። ክበር፣ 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 ክበር ዝብለካ፣ ኦ፣ ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብናብራይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ፣ ክሓልፍ ርእየዮ ብቤተይ ለውሃትካ። ክብሪ፣ ክብሪ፣ ንዓኻ ክብሪ፣ ኣብ ሰማይ ምድሪ። ክብሪ፣ ክብሪ፣ ንዓኻ ክብሪ፣ ኣብ ሰማይ ምድሪ። ሽዑ እንዴ ዝዓርፍ ክትከብር ከለኻ፣ ሽዑ እንዴ ዝዓግብ ክትከብር ከለኻ፣ ሽዑ እንዴ ዝዓግብ ክትከብር ከለኻ፣ ሽዑ እየ ዝዓግብ ክትከብር ከለኻ። ይብዝሓልካ ክብሪ፣ ይብዝሓልካ፣ ይብዝሓልካ ክብሪ፣ ይብዝሓልካ፣ ይብዝሓልካ ክብሪ፣ ይብዝሓልካ፣ ይብዝሓልካ ኣምልኾይ፣ ይብዝሓልካ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ደጊመ እንቋዕ ንቤት ኣምላኽ ብደሓን መጻኹ። ንቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ኣሜን። የሱስ ክርስቶስ ጎይታ እዩ። ንጸሊ በሉ። ሃሌሉያ። እግዚኣብሔር ኣምላኽ ደጊምና ክብሪ ንህበካ ኣለና። እግዚኣብሔር ኣቦ ዓቢ ኣምላኽ ስለ ዝኾንካ ተመስገን። ምሕረትካ ምሳና ስለ ዘሎ ተመስገን። እግዚኣብሔር ብርግጽ ትባርኸና፣ ተሳግረና። እግዚኣብሔር ተሓልየልና፣ ኣምላኽ ኣብ መንጎና ስለ ዘለኻ ተመስገን። እግዚኣብሔር ኣቦ ብኣምልኾ፣ እግዚኣብሔር ኣምላኽ ብመዝሙር ኣምልኾ ክትባርኸና ጸኒሕካ ነመስግነካ ኣለና። እግዚኣብሔር ኣቦ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ ተሳግር ኣምላኽ ኢኻ እሞ ተመስገን። ኣቦ ምንጪ በረኸትና ንስኻ ኢኻ፣ ናይ በረኸት ኣምላኽ ንስኻ ኢኻ። እግዚኣብሔር ኣቦ ሕጂ ኸኣ ካብቲ ዝሃብካና ናባኻ ብፍታው ልብና ነምጾ ኣለና። ትባርኸና ኣምላኽ እግዚኣብሔር፣ በቲ ንደልዮ ደበለ ጎደለና ትመልእ ኣምላኽ ስለ ዝኾንካ ተመስገን። እግዚኣብሔር ኣቦ ካብ ሕጂ ንዘለኣለም ንስኻ ኣብ ህይወትና ጎይታ ኢኻ እሞ ተመስገን። ተሪፉ ደሎ ግዜ ናይ ቃል ግዜና ኩሉ ፕሮግራምና ንዓኻ ኣሕሊፍና ንህቦ ኣለና። ሽም የሱስ ክርስቶስ ኣሜን። ሰላም፣ ሰላም ንዓኹም ይኹን። ከመይ ትቕንዩ? ኣብ ርሑቕ ኣብ ቀረባ ዘለኹም ናይ እግዚኣብሔር ሰላም፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ምስዚ ዘሎ ቁሪ፣ ንኹሉ ቁሪ ተጻዊርኩም ኣብ ቤት እግዚኣብሔር ምርካብ በረኸት እዩ። ክብሪ ንኣምላኽ። ስለዚ እንኳዕ ብደሓን መጻኹም። መዘምራን እግዚኣብሔር ባርኩም፣ እግዚኣብሔር ባርኩም ብርኻት። ጸጋኹም የብዝሓዮ። እግዚኣብሔር ባርኩም። መዝሙርኩም ንባረኽ ኣለና። እግዚኣብሔር መመሊሱ ይባርኩም። ጸጋኦም ይገለጽ ዶ? ክብሪ ንኣምላኽ። እግዚኣብሔር ይመስገን። እግዚኣብሔር ሰናይ እዩ። ጎይታ ክገብሮ እሙን እዩ። እግዚኣብሔር ይባረኽ። ሃሌሉያ። ስለዚ ደጊመ ነፍሲ ወከፍኩም እንኳዕ ብሰላም ብደሓን ናብ ቤት እግዚኣብሔር ናብ ሕብረት ቅዱሳን መጻእኹም። ብመዝሙር ንኣምላኽ ከነምልኾ ጸኒሕና፣ ሕጂ ኸኣ ኣምላኽ ብቓሉ ይዛረበና እዩ። እግዚኣብሔር ይባረኽ። ይዛረበና ዶ ኣምላኽ? እወ። ልቢ ነፍሲ ወከፍና ምኽፋት ከኣ ናትና ግደ እዩ ማለት እዩ። ክብሪ ንጎይታ ይኹን፣ ምጽባይ ማለት እዩ። ስለዚ ሓውና መንግስቱ ሎማዓንቲ ብቓል ኣምላኽ ክግልግልና እዩ። ዌልካም። ከመይ ቀኒኹም? ከመይ ቀኒኹም? ኢየሱስ ክርስቶስ ጎይታ እዩ። ኣሜን። ኣምላኽና ህያው እዩ። እግዚኣብሔር ካብ ሎማዓንቲ ዘዳለወልና በረኸት ኣሎ፣ ካፈሎ ኢና። ኣሜን። ኣብ ቤት እግዚኣብሔር እንታይ ኣሎ? ሻዕ ሓጎስ ኣሎ፣ ሰላም ኣሎ፣ ካሊእ ህይወት ኣሎ፣ ምጽንናዕ ኣሎ። ስለዚ በየናይ መገዲ መጺና ኣምላኽ ይፈልጥ። ናይ ሕቶና መልሲ ኸኣ ኣምላኽ በዓል እዩ። ኣምላኽ ዝተመስገነ እዩ። ኣሜን። ኣምላኽና ህያው እዩ። ኣምላኸይ ህያው እዩ በሉ። እወ፣ ኣምላኽና ህያው እዩ። ዝሰምዕ፣ ዝርኢ፣ ዝዛረብ እዩ ኣምላኽና። ቅድሚ ናብ ቃል ኣምላኽ ምኻድና ክንጽሊ ኢና። እግዚኣብሔር ከኣ ሎማዓንቲ ነፍሲ ወከፍና ክዛረበና። ኣሜን። ኣምላኽ ክመጽእ ከሎ ስቕ ኣይብልን እዩ። ስለዚ ናተይ እኳ ኣይረኣይ፣ ናተይ እኳ ከቢድ እዩ እንተበልና፣ ኣብ ቅድሚ ኣምላኽ ግን ኩሉ እንታይ እዩ? ቀሊል እስኪ በሉ። እወ ኣሕዋተይ፣ ኣብ ቅድሚ እግዚኣብሔር ኩሉ ነገር ቀሊል እዩ። ጎይታ ክምልሽ ከሎ እመን ጥራሕ እብሎም ነይሩ። ኣምላኽ ዝተመስገነ ይኹን። እመን ጥራሕ እብሎም ነይሩ። ስለዚ ሎማዓንቲ ክንኣምን ኣምላኽ የደግፈና። ኣሜን። ንጸሊ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ክብሪ፣ ምስጋና፣ ኩሉ ስግደት ንዓኻ ንበካ ኣሎና። ንስኻ ብሓቂ ኣምላኽና ኢኻ እሞ፣ ንሕና ኸኣ ህዝቢ መጓሲኻ ኢና እሞ፣ ኣብ ማእከልካ እግዚኣብሔር ኣቦ፣ ንስኻ ክትከብር፣ ብምምጻእካ ክንጸናናዕ፣ ብምዝራብካ ክንፍወስ፣ ነፍሲ ወከፍና ዘድልየና ትፈልጥ ኢኻ እሞ እግዚኣብሔር፣ ቃልካ ህያው እዩ። ንዝሰምዕዎ ንዝቕበልዎ ኸኣ ህያዋን ይገብር እዩ እሞ እግዚኣብሔር፣ ናብቲ ከጥዕየና ዝኽእል ቃልካ፣ ክፍውሰና ዝኽእል ቃልካ፣ ክምህረና ዝኽእል ቃልካ እግዚኣብሔር፣ ናብኡ ንጥምት ኣሎና። ንስኻ ብኡ ሓሊፍካ ክትዛረበና ጸሊ ኣለኹ። እግዚኣብሔር ኣምላኸይ፣ በረኸትካ ንኹላትና እኹል እዩ እሞ፣ ነፍሲ ወከፍና ክትባርኸና ጸሊ ኣለኹ። በረኸት ቤትካ እግዚኣብሔር ኣቦ ከተንጀርበና ጸሊ ኣለኹ። መንፈስካ እግዚኣብሔር ኣቦ ኣብ ውሽጥና ከተሰራስር ጸሊ ኣለኹ። ናብ ኩሉ ሓቅኻ ክትመርሓና ጸሊ ኣለኹ። እግዚኣብሔር መንፈስ ቅዱስ፣ ተረፈ ግዜና ንስኻ ክበረሉ። ንስኻ በይንኻ ልዕል ልዕል በል። ደመ ስጋን ኩሉ ጸጥ ይበል። ስራሕ ጸልማት ኩሉ ተኣስረ ይኹን ብሽም የሱስ ክርስቶስ። ኣንጻር ነፍስና፣ ኣንጻር መንፈስ፣ ኣንጻር ስጋና ዝለዓል ዘበለ ኩሉ ጸልማት፣ እግዚኣብሔር ኣቦ፣ ናይ ጸልማት ስራሕ ከኣ ብሽም የሱስ ክርስቶስ ክእሰር ጸሊ ኣለኹ በዚ ሰዓት እዚ። እግዚኣብሔር ኣቦ፣ ስርሑ ኩሉ ክፈርስ እጸሊ ኣለኹ። ነቶም ንዓኻ ዝትስኡኻ እግዚኣብሔር ኣቦ ክትረትዖም ኢኻ ተባሂሉ ጸሓሒፉ ኣሎ እሞ፣ ንዓና ተሰርሐ ኣጽዋር ኣይጠቅምን እዩ እብል ኣለኹ ብሽም የሱስ ክርስቶስ። ንዓና ተሰርሐ ቀስቲ ኣይጠቅምን እዩ እብል ኣለኹ ብሽም የሱስ ክርስቶስ። ንዓና ተሰርሐ ኣጽዋር ጸልማት ኣይጠቅምን እዩ እብል ኣለኹ ብሽም የሱስ። ንስኻ ግን ክትከብር ኣምላኸ ይጸሊ ኣለኹ ብሽም የሱስ ክርስቶስ። ንስኻ ግን ልዕል ልዕል ክትብል ኣብ ህዝብኻ ጸሊ ኣለኹ። ንስኻ ግን ደሚቕካ ክትረአ እግዚኣብሔር ጸሊ ኣለኹ። ንስኻ ግን ትውቅብ ኣባና ጸሊ ኣለኹ እግዚኣብሔር። ንስኻ ግን ክብርኻ ክትውስኽ እግዚኣብሔር ኣቦ፣ ካብ ክብሪ ናብ ክብሪ ከተሰጋግረና ጸሊ ኣለኹ እግዚኣብሔር። ክብሪ ኩሉ ኸ ንዓኻ ንበካ ኣሎና። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኩሉ ክብሪ ንዓኻ ይግባእ እሞ ክብሪ ንበካ ኣሎና እግዚኣብሔር። ኩሉ ብርኪ ክንብርከኸልካ፣ ኩሉ ልሳን ከዓ ንስኻ ጎይታ ምዃንካ ክእመን ዝብል ጽሑፍ እዩ እሞ እግዚኣብሔር ኣቦ፣ ሎሚ ሓንቲ ንሕና ንእመነካ ኣሎና። ንስኻ ጎይታ ኢኻ ኣብ ኩሉ እግዚኣብሔር። ኣብቲ ዝረአን ኣብ ዘይረአን ንስኻ ጎይታ ኢኻ። ንስኻ ስልጡን ኢኻ። ንስኻ ኣምላኽ ኢኻ። ንስኻ ድሌትካ እትገብር ጎይታ ኢኻ እሞ ክብሪ ንበካ ኣሎና። ክብሪ ኩሉ ነቲ ዓብ ሽምካ ኹን። ብሽም ወድኻ ኢየሱስ። ኢየሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ኣምላኽና ህያው እዩ። ሎማዓንቲ፣ ሓቢርና ንሪኦ ቃል፣ ካብ ዘፍጥረት እዩ። ብዛዕባ ሓደ ስድራ ቤት ኢና ክንርኢ፣ ሓደ ፋሚሊ። ንበረኸት ኣምላኽ ዝጸበዩ ፋሚሊ እዮም። ንበረኸት ኣምላኽ ዘቐድሙ ስድራ ቤት እዮም። ኣምላኽ ዝተመስገነ ይኹን። ስለዚ ብዛዕባኦም ክንመሃር ኢና። ሓደ ሓደ ሓሳባት እናርአና ከይድ ኢና። ግን ንኽርዳኣና እቲ ሓሳባት ብጥርኑፍ ምእንቲ ክንሕዞ ብኩሉ ምዕራፍ ከነንብቦ ደስ ብለኒ። ተቆራረጸ ነገር ከይኮነና ኩሉ ሓሳባት ምእንቲ ክንሕዞ፣ ከነንብቦ ኢና እሞ ኩልኻትኩም ከዓ መጽሓፍ ቅዱስ ዘለኩም ኩልኻትኩም ሓቢርና ምሳይ ከተንብቦ ኢኹም። ዘፍጥረት ምዕራፍ 27። ዘፍጥረት 27 ነፍሲ ወከፍ ሰብ ባይብሉ ኣውፂኡ ከንብብ ምሕረት ኣምላኽ ሓተኩም። ነፍሲ ወከፍ ሰብ መጽሓፍ ቅዱስ የንብብ። እዚ ኣብ ኢድና ዘሎ ቃል ህይወትን መንፈስን ዘለዎ ቃል እዩ። ኣሜን። ኣራይ ንንብብ። ኮነ ድማ ይብል፣ ይስሓቅ ኣሪጉ ይዕንቱ ጽልግልግ ኢለን ምርኣይ ምስ ሰኣና ንኤሳው ነቲ ዓብዪ ወዱ ጸዊዑ፣ "ኣታ ወደይ" በሎ። ንስኻ "እኔኹ" በሎ። ሽዑ ንሱ "እንሆ ሕጂ ኣሪገ እየ፣ መዓልቲ ሞተይ ድማ ኣይፈልጥን እየ። ሕጂስ በጀኻ መሳርያኻ ድባኻን ቀስትኻን ውሰድ እሞ ንሞረር ወፊርካ ሃዲንካ ኣምጽኣለይ። ከይሞትኩ ንነፍሰይ ምእንቲ ምርቐካስ ኣነ ዝፈትዎ ጥዑም ብልዒ ክበልዕ ሰሪሕካ ኣምጽኣለይ" በለ። ርብቃ ኸዓ ይስሓቅ ንወዱ ኤሳው ክዛረበ ከሎ ሰምዐት። ኤሳው ድማ ሃዲኑ ከምጽእ ናብ መሮር ወፈረ። ርብቃ ኸዓ ንወዳ ያዕቆብ ከምዚ ኢላ ተዛረበቶ፣ "እንሆ ኣቦኻ ንሓውኻ ኤሳው በሊዐ ቅድሚ ሞተይ ኣብ ቅድሚ እግዚኣብሔር ክምርቐካስ ሃዲንካ ጥዑም ብልዒ ጌርካ ኣምጽኣለይ ኢሉ ክዛረቦ ሰሚዐዮ ኣለኹ። ሕጂ ድማ ወደየ፣ ከምዚ ኣነ ዝእዘካ ቃለይ ስማዕ። ናብተን መጓሴ ኸይድካ ካብኡ ክልተ ጽቡቓት መሓስእ ኣምጽኣለይ። ኣነ ኸዓ ንኣታተን ከምቲ ኣቦኻ ዝፈትዎ ጥዑም ብልዒ ገይረ ክሰርሓሉ። ንሱ ድማ በሊዑ ቅድሚ ሞቱ ምእንቲ ክምርቐካስ ነቦኻ ክትእትወሉ።" ያዕቆብ ከኣ ነዲኡ ርብቃ፣ "እንሆ ሓወይ ኤሳው ጸጓር ሰብኣይ እዩ፣ ኣነ ግና ልሙፂ ሰብኣይ እየ። ምናልባሽ ኣቦይ እንተ ኣረምሰሰንስ ኣብ ቅድሚኡ ከም ጠባሪ ከይከውን፣ ኣብ ልዕለይ ከኣ መርገም እምጽእ እምበር ምረቓስ ኣይኮነን" በላ በለ። ኣዲኡ ድማ፣ "ወደይ መርገምካ ኣባይ ይብጻሕ፣ ቃለይ ግዳ ስማዕ፣ ከይድካ ኣምጽኣለይ" በለቶ። ከይዱ ድማ ወሰደን፣ ነዲኡ እውን ኣምጽኣላ። ኣዲኡ ኸዓ ነብኡ ዝፈትዎ ጥዑም ብልዒ ኣዳለወት። ርብቃ ድማ እቲ ምስኣ ኣብ ቤት ዝነበረ ጽቡቕ ክዳውንቲ ኤሳው፣ እቲ ዓቢ ወዳ ወሲዳ ንያዕቆብ ነቲ ንእሽቶ ወዳ ከደነቶ። ኣብ ኣእዳውን ኣብቲ ልሙጽ ክሳዱን ድማ ቆርበት እተን መሓስእ ጠምጠመትሉ። ብጥዑም ብልዕን እቲ ዝሰንከተቶ እንጌራን ገይራ ንወዳ ያዕቆብ ኣብ ኢዱ ሃበቶ። ንሱ ኸዓ ናብ ኣቦኡ ኣእትዩ፣ "ኣቦየ" በሎ። ንሱ ድማ፣ "እኔኹ ወደይ፣ መን ኢኻ ንስኻ?" በለ። ያዕቆብ ከኣ ነብኡ፣ "ኣነ ኤሳው በኹርኻ እየ። ከምቲ ዝበልካኒ ገይረ ኣለኹ እሞ ነፍስኻ ምእንቲ ክትምርቐንስ ተንሲእካ ኮታ ኮፍ በል፣ ካብዚ ሃድነይ ድማ ብላዕ" በሎ። ይስሐቅ ከኣ ንወዱ፣ "ከመይ ኢልካ ክንደዚ ብቕልጡፍ ረኸብካ ወደይ?" በሎ። ንሱ ድማ፣ "እግዚኣብሔር ኣምላኽካ ኣብ ቅድመይ ኣጋባጊቡለይ" በሎ። ይስሐቅ ከኣ ንያዕቆብ፣ "ወደይ፣ ብሓቂ ንስኻ ወዲ ኤሳው እንተኾንካ ወይ እንተዘይኮንካ፣ ክረምስሰካስ ቅረብ" በሎ። ያዕቆብ ድማ ናብ ኣቦኡ ይስሐቅ ቀረበ። ኣረምሲሱ ኸዓ፣ "ድምፅስ ድምፂ ያዕቆብ እዩ፣ ኣእዳው ግና ኣእዳው ኤሳው" በለ። ንሱ ድማ ኣእዳውን ከም ኣእዳው ኤሳው ሓዉ ጸጓራት ነበረ እሞ ኣየለለዮ፣ መረቑ ኸዓ። "ብሓቂ ዶ ንስኻ ወደይ ኤሳው ኢኻ?" ድማ በሎ። ንሱ ኸዓ፣ "ኣነ እየ" በለ። "ነፍሰይ ምእንቲ ክትመርቐካስ ካብቲ ሃድን ወደይ ክበልዕ ኣቕርበለይ" ድማ በለ። ኣቕረበሉ። በልዐ ድማ፣ ወይኒ እውን ሃቦ እሞ ሰተየ። ኣቦኡ ይስሐቅ ድማ፣ "ወደየ፣ ቀሪብካ ሰዓመኒ" በሎ። ቀሪቡ ሰዓሞ፣ ጨና ክዳኑ ኣጭንዩ ኸዓ ከምዚ ኢሉ መረቑ። "እንሆ መኣዛ ወደይ ከም መኣዛ እታ እግዚኣብሔር ዝባረኻ ግራት እዩ። ኣምላኽ ከኣ ካብ ኣውሊ ሰማይ፣ ካብ ስብሒ ምድርን ብዙሕ ስርናይ ወይንን ይሃብካ። ህዝብታት ይገዝኡኻ፣ ህዝብታት ድማ ይስገዱልካ። ጎይታ ኣሕዋትካ ኩን፣ ደቂ እኖኻ ድማ ይስገዱልካ። ዝረግመካ ርጉም፣ ዝምርቐካ ድማ ምሩቕ ይኹን።" ኮነ ኸዓ ይስሐቅ ንያዕቆብ ምረቕኡ ምስ ወደአ፣ ያዕቆብ ድማ ካብ ቅድሚ ኣቦኡ ይስሐቅ ብኡ ብኡ ወፂኡ ውፅእ ምስ በለ፣ ኤሳው ሓዉ ኸዓ ካብ ሃድን ኣተወ። ንሱ እውን ጥዑም ብልዒ ኣዳልዩ ናብ ኣቦኡ ኣምጽኦ። ነቦኡ ድማ፣ "ኣቦየ፣ ነፍስኻ ምእንቲ ክትምርቐንስ ተንስእ እሞ ካብቲ ሃድን ወድኻ ብላዕ" በሎ። ኣቦኡ ይስሐቅ ከኣ፣ "ንስኻ መን ኢኻ?" በሎ። ንሱ ድማ፣ "ኣነ ኤሳው በኹሪ ወድኻ እየ" በለ። ሽዑ ይስሐቅ ኣዝዩ ብርቱዕ ስንባድ ሰንበደ እሞ፣ "እቲ ሃዲኑስ እዱን ዘምጽኣለይ፣ ኣነ ኸኣ ገና ንስኻ ከይመጻእካ ካብ ኩሉ በሊዐ ዝምረቕክዎ ደኣ መን እዩ? ምሩቕ ድማ ክኸውን እዩ" በለ። ኤሳው ዘረባ ኣቦኡ ምስ ሰምዐ ኣዝዩ ዓው ኢሉ መሪር ገዓር ገዓረ። ነቦኡ ኸኣ፣ "ኣቦየ፣ ንኣይ ድማ መርቐኒ" በሎ። ንሱ ድማ፣ "ንምርቓኻስ ሓውኻ ብተንኮል መጺኡ ወሲድዎ" በለ። ኤሳው ከኣ፣ "ክልተ ሳዕ ጠቢሩኒ፣ ብኹርናይ ወሰደ፣ ሕጂ ኸኣ እንሆ ምርቓይ ወሰደ። ስሙ ዶ ግዳ ያዕቆብ ኣይኮነን? ንኣይ ከ ምርቓ ዶ ኣይትረፍካለይን ኢኻ?" ድማ በሎ። ይስሐቅ ከኣ መሊሱ ንኤሳው፣ "እንሆ ጎይታኻ ገበርክዎ፣ ኩሎም ኣሕዋቱ ከኣ ግዙኣቱ ክኾኑ ሃብክዎ፣ ብስርናይን ወይንን ከኣ ኣጸገኽዎ። ሕጂ እሞ ወደይ ንዓኻ እንታይ ክገብረልካ እየ?" በሎ። ኤሳው ድማ ነቦኡ፣ "ኣቦየ፣ ሓንቲ ምርቓ ጥራይ ዶ ኮይና ዘላትካ? ኣቦየ፣ ንዓይ ድማ መርቐኒ ደኣ" በሎ። ኤሳው ከኣ ዓው ኢሉ በኸየ። ይስሐቅ ኣቦኡ ድማ መሊሱ በሎ፣ "እንሆ ንብረትካ ብስብሒ ምድርን ብናይ ላዕሊ ኣውሊ ሰማይን ክኸውን እዩ። ብሴፍካ ክትምገብ፣ ንሓውኻ ድማ ክትግዛእ ኢኻ። ክኸውን ከኣ እዩ፣ ኮለል ምስ በልካ ኣርዑት ካብ ክሳድካ ክትሰብር ኢኻ።" ኤሳው ድማ ብዛዕባ እቲ ኣቦኡ ዝሃቦ ምርቓ ንያዕቆብ ጸልኦ። ኤሳው ከኣ ብልቡ፣ "ነቦይ ንሓዝነሉ ቅንያት ቀሪቡ እዩ እሞ፣ ሽዑ ንያዕቆብ ሓወይ ክቐትሎ እየ" በለ። ንርብቃ ድማ ዘረባ ኤሳው ዓቢ ወዳ ነገርዋ። እቲ ንእሽቶ ወዳ ያዕቆብ ከኣ ልኢኻ ጸዊዓ፣ "እንሆ ኤሳው ሓውኻ ብኣኻ ክድበስ ኢሉ ክቐትለካ ይደሊ ኣሎ። ኢኻ ወደየ፣ ቃለይ ስማዕ፣ ተንስእ እሞ ናብ ሓወይ ላባን ናብ ካራን ህደም። ነድሪ ሓውኻ ክሳዕ ዝምለስ፣ ኩራ ሓውኻ ክሳዕ ተመሊሱ ካባኻ፣ ሓውኻ ካባኻ ተመሊሱ፣ እቲ ዝገበርካዮ ድማ ክሳዕ ዝርስዖ ገለ መዓልታት ምስኡ ተቐመጥ። ሽዑ ልኢኸ ካብኡ ከምጽኣካ እየ። ስለምንታይ ክልቴኹም ብሓንቲ መዓልቲ ዝስእነኩም?" በለቶ። ርብቃ ኸኣ ንይስሐቅ፣ "ብምኽንያት ኣዋልድ ሔት ህይወተይ ደኸመት። ያዕቆብ ድማ ካብ ኣዋልድ ሔት፣ ካብ ኣዋልድ እዛ ሃገር እዚኣ ከምዚኣተን ዘመሰለ ሰበይቲ ዘእቱ እንተኾይኑ፣ ስለምንታይ ኣነ ብህይወት እነብር?" በለቶ ይብል። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ኣብዚ ምዕራፍ እዚ እንታይ ኢና ንርኢ? እዞም ስድራ ቤት እዚኣቶም ንእግዚኣብሔር ዝጻበዩ ዝነበሩ ስድራ ቤት እዮም። ኣብ ምድሪ ጓና ኮይኖም ንእግዚኣብሔር ዝጻበዩ ዝነበሩ ስድራ ቤት እዮም። ኣምላኽ ዝተመስገነ ይኹን። ስለዚ ሓደ መዓልቲ እንታይ ኮይኑ፣ ናይ ኢሳቅ የዒንቱ ምሕማቕ፣ ናይ ኢሳቅ የዒንቱ ምሕማቕ ንነገር ኩሉ ናብ ዘይተደልየ ነገራት ክመርሖ ከሎ ንርኢ። ገለ ገለ እዋን ብናይ ተፈጥሮ ተመሪሕና እንገብሮ፣ ብናቹራል ነገር ተመሪሕና እንገብሮ፣ ናብቲ መንፈሳዊ ዓለም ከይሰርሕ ይኽእል እዩ። ኣሜን ዶ ክሰምዕ? ብዝረአ ነገር ኮይንና እንገብሮ ነቲ ኣምላኽ ዝሓሰቦ ንዑ ደይምጥን ክኸውን ይኽእል እዩ። ስለዚ ኢስሃቅ የዒንቱ ስለ ዝሓመቓ ምርኣይ ስለ ዝሰኣነ እንታይ ኢሉ ክሓስብ ጀሚሩ? መዓልቲ ሞተይ ኣኺሉ ኢሉ ክሓስብ ጀሚሩ። ስለዚ ነዚ ኩሉ ነውፂ ምኽንያት እዚ ሓሳባት እዚ እዩ ብመሰረቱ። ንምንታይ እንተ ኢልና ኢስሃቅ እዚ ቃል እዚ ካብ ዝዛረቦ፣ እዚ ሓሳባት እዚ ንደቁ ወይ ከዓ ንስድራ ቤቱ ካብ ዝዛረቦም ድሕሪኡ 42 ዓመት ብህይወት ጸኒሑ እዩ። ካብቲ ንሱ ክመውት ኢሉ ዝሓሰቦ 42 ዓመት ጸኒሑ እዩ። ኣምላኽ ዝተመስገነ ይኹን። ኣምላኽና ይኽእል እዩ። ኣሜን። ሰብ ክመውት ኢሉ ክሓስብ ከሎ እግዚኣብሔር መፂኡ እንታይ ይብሎ? ብህይወት ትነብር ኢኻ እዩ ዝብሎ። ኣምላኽ ዝተመስገነ ይኹን። ስለዚ እዛ ንእሽተይ ጌጋ፣ እዛ ንእሽተይ ሓሳብ ኣምላኽ ደይኮነት ንብምሉኡ ስድራ ቤት ክዕገርገሩ ከሎ ንርኢ። ንምንታይ እዚ ቃል እዚ ክዛረብ ከሎ መን ሰምዐ ይብል? መን ሰሚዕዎ? ርብቃ ሰሚዓቶ። ርብቃ ከዓ ትፈልጦ ነገር ኣለዋ። ርብቃ እንታይ ኣለዋ? ትፈልጦ ነገር ኣለዋ። ንምንታይ እዞም ደቂ እዚኣቶም ኣብ ማህፀና ኮይኖም እንታይ ገብሩ ነበሩ ይብል? ይዳፍኡ ነበሩ ይብል። ስለዚ ከምዚ ካብ ኮነ ንምንታይ ይነብር ኢላ ንእግዚኣብሔር ክትጥይቅ ከደት ይብል፣ ንእግዚኣብሔር ክትሓትት ከደት ይብል። ሽዑ ምስ ከደት እንታይ ዝብል ነገር ሰሚዓ? ኣብ ውሽጢኺ ክልተ ህዝቢ ኣለዉ ዝብል ሰሚዓ። ኣምላኽ ዝተመስገነ ይኹን። ክልተ ህዝቢ ኣለዉ፣ ክልቲኦም ከዓ መንግስታት ክኾኑ እዮም። እቲ ዓብዪ ከዓ ነቲ ንእሽተይ እንታይ ክገብሮ እዩ? ክግዞ እዩ ዝብል ነገር ሰሚዓ እያ። ሕጂ ኢሳቅ በረኸት ኢሉ ጸዊዕዎ ዘሎ፣ ክባርኾ ኢሉ ሓሲብዎ ዘሎ ንመን እዩ? ነቲ ዓብዪ ንኤሳው እዩ። ስለዚ ናይቲ ስድራ ቤት ሓሳብ እንታይ ኮይኑ? ኣብ በረኸት ኣምላኽ ምስ መጽኡ ክጋጠም ኣይከኣለን። ኣቦ በቲ ኸይዱ፣ ኣደ ኸዓ በዚ መጺኣ፣ ንወዳ ኸዓ ዘይከውን ነገር ክትመኽሮ ከሎ ኸዓ ንርኢ። በረኸት ሓዉ ክወስድ ክትመኽሮ ከላ ንርኢ። ኣምላኽ ዝተመስገነ ይኹን። ስለዚ ሓሳባት ኣምላኽ ኩሉ ሻዕ ኣምላኽ ጥራይ ድውድኦ። ኣሜን ዶ ክሰምዕ? እቲ ኣምላኽ ድህበካ ነገር መን እዩ ዝውድኦ? ዝሃበካ እዩ ዝውድኦ። ኣገባብሩ መን እዩ ዝፈልጦ? ኣምላኽ እዩ ዝፈልጦ። ከመይ ገይሩ ክውዳእ እዩ፣ ከመይ ገይሩ ክሓልፍ እዩ ዝፈልጦ መን እዩ? እግዚኣብሔር እዩ። ስለቲ እቲ እግዚኣብሔር ዝሃባ ተስፋ ንሳ ንእግዚኣብሔር ክትሕግዞ ክትፍትን ከላ ንርኢ። ስለዚ ብምኽንያት እንታይ ኮይኑ ስድራ ቤት ናብ ሓደ ክመጽእ ኣይከኣለን። ያዕቆብ እኳ ቃል ኣምላኽ ክነግረና ከሎ ኣብ ድንኳን ዝነብር ህዱእ ሰብኣይ ነበረ እዩ ዝብሎ። ኣብ ድንኳን ዝነብር ህዱእ ሰብኣይ ነበረ ይብሎ። በረኸት ምስ ሰምዐ ግን ተባራቢሩ ካብ ድንኳኑ። ንምንታይ? ያዕቆብ ማለት ንበረኸት ዝነብር ሰብ እዩ። ኣሜን። ያዕቆብ ማለት በረኸት ኣምላኽ ጥራይ ዝደሊ ሰብ እዩ። ካብ ማህፀን ኮይኑ እዩ ጀሚርዎ እቲ በረኸት ኣምላኽ ምድላይ። ንሓዉ ሸኾና ሒዙ ወፂኡ ይብል ክውለድ ከሎ። ስለዚ ያዕቆብ እንታይ እዩ ደሊ ተልና? በረኸት ኣምላኽ ጥራይ ይደሊ። ንበረኸት ኣምላኽ ዝኾነ ነገር ክኸፍል ዝኽእል ሰብ እዩ። ኣምላኽ ዝተመስገነ ይኹን። ስለዚ ቃል ኣምላኽ እንታይ ይብል? እግዚኣብሔር ብዛዕባ ክልቲኣቶም ክዛረብ ከሎ ኣነ ንያዕቆብ ፈተኹ ይብል። ንመን ከጸላእኹ ይብል? ኣ? ንኤሳው ጸላእኹ ይብል። እንታይ እቲ ምኽንያት እንተ ኢልና ድሒርና ክንሪኦ ኢና። እቲ ሓደ በረኸት ኣምላኽ ጥራይ ይደሊ፣ እቲ ሓደ ከዓ ናይ እግዚኣብሔር ነገር ከዓ ሽለል ዝብል ሰብ እዩ። ስለዚ ኣምላኽ ዝፈትዎ ሰብ ናቱ በረኸት ዝጻበ ሰብ ማለት እዩ። ኢየሱስ ክርስቶስ ጎይታ እዩ። በረኸት ኣምላኽ ዘይደሊ ሰብ ኣብ ቅድሚ እግዚኣብሔር ኣዝዩ ዝተናዕቀ ሰብ እዩ ዝኸውን። ኣሜን። እወ፣ እንታይ እዩ ዝመኽርና ዘሎ ቃል ኣምላኽ? ሓደ ሰብ መጀመርታ ክደልዮ ዘሎ ኣብ ህይወቱ በረኸት ኣምላኽ ጥራይ እዩ። ኣሜን። ኣብዚ ትሕቲ በረኸት ኣምላኽ ኮይኑ ነገራት ክገብር እንተኸኣለ ሽግር የብሉን። ነፍሲ ወከፍ ይሰርሕ፣ ይኣቱ፣ ይወፅእ፣ ይገብር እዩ። እንተኾነ ግን ኣብሊፁ ሰብ ኣብ ልቡ ክሕዞ ዝግብኦ በረኸት ኣምላኽ እዩ። ስለዚ ያዕቆብ በዚ ምኽንያት ምኽሪ ናይ ኣዲኡ ናብ ኣቦኡ ኣትዩ። ናብ ኣቦኡ ክኣቱ ከሎ በቲ ተመኽሮ መንገዲ ነቲ ልሙፅ ኣካላቱ እንታይ ሸፈኖ ይብል? ቆርበት ናይ መሓስ ጠቕሊልዎ ንሓዉ ክመስል። እንታይ እዋን ደኣ መጺኻ እንተበሎስ ኣምላኽ ኣጋባጊብሉ ድዩ? ኣሕዋተይ፣ ኣምላኽ ከምኡ ዓይነት ኣጋባግብ እዩ። እወ፣ ብጌጋ ከይንርድኦ፣ ኣምላኽ ከምኡ ዓይነት ኣጋባግብን እዩ። ተጠቓሊልካ ተሸፋፊንካ ትገብሮ ናይ ኣምላኽ ክኸውን፣ ኣምላኽ ኣንጻር ቃሉ ክኸውን ኣይክእልን እዩ። ስለዚ ኣምላኽካ ኣጋባጊብሉ እዩ። እንታይ እዩ ዝብል ዘሎ? ብዘበለ ኣቢሉ በረኸት ሒዙ ጥራይ ክኸይድ ሓስብ ዘሎ ብዝኾነ ዋጋ። ስለዚ እቲ ልቡ ደስ ዘብለካ። ሓቀይ? ሓቀይ ዶ ኣሕዋተይ? በረኸት ኣምላኽ ምድላዩ ደስ ዘብለካ። እቲ ዝኸዶ መንገዲ ግን ጌጋ እዩ ነይሩ። ንምንታይ? ያዕቆብ በረኸት ኣምላኽ ኦረዲ ተቐቢሉ እዩ። በረኸት ኣምላኽ እንታይ ምዃኑ እንተደፈሊጥካ ክትጋገ ትነብር ማለት እዩ። ያዕቆብ በረኸት ኣምላኽ ተቐበለ ሰብ እዩ። ኦረዲ ነዲኡ ንርብቃ ተነጊርዋ እዩ። ንሱ ከም ዝዓቢ፣ ንሱ ከም ዝገዝእ፣ ንሱ ዓቢ ህዝቢ ከም ዝኸውን፣ ንኣሕዋቱ ኩሎም ከም ዝሰግድሉ ኦረዲ ተነጊርዎ እዩ። ነገራት ተነግረና ተደፈሊጥና ክንደሊ ኢና ንነብር ኣሕዋተይ። ኣሜን። ቃል ኣምላኽ ብዛዕባና እንታይ ከም ዝበለ ተደፈሊጥና ደይለ ነገርና ክንደሊ ንነብር። ዘይተጻሕፈ ነገራት ኢና ክንደሊ ንነብር ህይወትና ብምሉኡ። ስለዚ ካብ ያዕቆብ ንምሃሮ ነገር እንታይ እዩ? ተነጊርዎ ክንሱ ካሊእ ነገር ክደሊ ጀሚሩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ስለዚ ኣምላኽ ናይ በረኸት ኣምላኽ እዩ። ኣሜን ዶ ክሰምዕ? ንያዕቆብ ክፈልጦ ከሎ እግዚኣብሄር፣ ኣነ ኣምላኽ ኣቦኻ ኣብርሃምን ይስሐቅን እየ። ንዓና ክፈልጠና ከሎ ኣምላኽ ኣቦና ጎይታናን የሱስ ክርስቶስን እዩ። ስለዚ መጀመርታ በረኸት ዝመጽእ ብሓረግ እዩ፣ ብትውልዲ እዩ ዝመጽእ ኣሕዋተይ። ኣሜን። በረኸት ዝመጽእ መጀመርታ ብትውልዲ እዩ። ስለዚ ሰብ መሪጹ ኣብ ዘመንና መሪጹ ናብ ኣምላኽ ምስ መጸ ንበረኸት ድልው እዩ። ንበረኸት እንታይ ኮይኑ እዩ? ኣብ በረኸት እዩ ዝነብር። ኣምላኽ ዝተመስገነ ይኹን። ሕራይ፣ ብሓሳባት እናሓለፍና ክንሪኦ። ስለዚ ከምዚ ገይሩ ያዕቆብ እንታይ ክገብር ንርኢ? ካብ ሓዉ መጀመርታ እንታይ ገይርዎ? ብርስና ኣብልዖ ይብል። ብሓደ ምሳሕ ብኹርናኻ ሽጠለይ ኢሉ ብኹርና ሒዙ ኣሎ መጀመርታ። ሕጂ ኸዓ ካልኣይ እንታይ ይገብር ኣሎ? በረኸት ኸዓ ወስድ ኣሎ። ስለዚ እንታይ ዝገብር ዘሎ ያዕቆብ እንተኢልና፣ ናይ ብምሉእ ስድራ ቤት በረኸት እዩ ዝእክቦ ዘሎ። ናይ ሓዉ፣ ናይ ኣቦኡ፣ ናይቲ፣ ናይ ኣብርሃም እዩ ዝኣኻኽብ ዘሎ። ግን እዚ ኩሉ ኣኻኺቡ ኣብታ ምድሪ ክነብር ኣይከኣለን። ክስደድ ብግዲ ኮይኑ። ምክንያቱ ዘቕስን ነገር ኣይኮነን ዝገብር ዘሎ። ንስደት ዝዳርግ ነገር እዩ ገይሩ ያዕቆብ። ስለዚ እንታይ ክገብር ንርኢ? እዚ ኩሉ ሒዙ ሓዉ ክቐትሎ ስለ ዝሓሰበ እንታይ ክገብር ከሎ ንርኢ? ክሃድም ከሎ ንርኢ። ኣምላኽ ዝተመስገነ ይኹን። ኣሜን። በረኸት ኣምላኽሲ ገለ ሽጋር እኳ የብሉን ይብል ምሽ? ሓቂ ዶ ኣሕዋተይ? ናይ ብሓቂ ናይ እግዚኣብሔር በረኸት እንታይ የብሉን? ሽጋር ዝበሃል የብሉን። ሰላምን ዕረፍትን እዩ። ኣሜን። ስለዚ ኣምላኽ ከዓ ሰናይ ኣምላኽ እዩ። ፈላጥ ኣምላኽ እዩ። ከመይ ገይሩ የቕንዓካ ዝፈልጥ ኣምላኽ እዩ። ስለዚ ንያዕቆብ ከቕንዖ ምዃኑ እግዚኣብሔር ተገይሩሉ ኦረዲ መስመር ሰሪዕሉ ኣሎ። ከምዚኣ ገይሩ ዝወፅእ ሰብኣይሲ ከምኣ ድኽእኒ መሲልዎ እንተኾነ እግዚኣብሔር ብፍቕሪ ከቕንዖ ምዃኑ ኣምላኽ ዝተመስገነ ይኹን። እግዚኣብሔር ሰናይ ኣምላኽ እዩ። መሓሪ ኣምላኽ እዩ። ናይ ፍቕሪ ኣምላኽ እዩ። ስለዚ እዚ ኩሉ ገይሩ ክወፅእ ከሎ ኣብ ቤትኤል ምስ በፅሐ፣ ምድሪ ምስ መሰዮ፣ ኣብኡ ምስ ደቀሰ፣ እግዚኣብሔር ብሕልሚ ኣብኡ ክግለጾ ከሎ ንርኢ። ኣምላኽ ዝተመስገነ ይኹን። ኣይገደፎን። ብሽመይ ሓሲኻ ኢኻ፣ ብሽመይ ኣደናጊርካ ኢኻ፣ ነቦኻ ሓሲኻዮ ኢኻ ኣይበሎን። እንታይ ገይርዎ እግዚኣብሔር? ኣነ ክባርኸካ እየ፣ ኣብቲ ከይዱ ኩሉ ከዓ እንታይ ክገብረካ ኢልዎ? ክሕልወካ እየ። እቲ ዝበልኩኻ ከዓ እስካዕ ዝፍጽሞ ከዓ እንታይ ክገብረካን እየ? ኣይገድፈካን ኢልዎ። ኣምላኽ ዝተመስገነ ይኹን። እዚ ድምፂ እዚ ናይ እግዚኣብሔር ኣሕዋተይ። ኣሜን። ኣብ እግዚኣብሔር ከምዚ ዓይነት ድምፂ ዛረብዎ እግዚኣብሔር ንዓና። ንዓና እግዚኣብሔር ክቐፅዓና፣ ክሰባብረና ኣይኮነ ዕላምኡ። ከመይ ገይሩ ከም ዘቕንዓና ፈለጥ እዩ እግዚኣብሔር ኣምላኽ። ስለዚ፣ ክኸይድ ከሎ ንርኢ፣ ዳሕራይ ናብ መን ተላኢኹ? ናብ ላባን ዝበሃል ሰብ። ላባን፣ ብተፈጥሮ እንተሪእናዮ ላባን ቀሊል ሰብ ኣይኮነን። ቀሊል ሰብ ኣይነበረን። ግን እግዚኣብሔር ኣብዚ ንስራሕ ክጥቀመሉ ከሎ ንርኢ። እግዚኣብሔር ኣብዚ እንታይ ክጥቀመሉ ከሎ ንርኢ? ንያዕቆብ ኣብ ምዕራይ ክጥቀመሉ ከሎ ንርኢ። ኣሕዋተይ፣ እግዚኣብሔር ከመይ ገይሩ ከም ዘቕንዓና ፈልጥ እዩ። እስኪ እግዚኣብሔር ፈልጥ ይበሉ። ኣምላኽና ፈላጥ ኣምላኽ እዩ። ምቕናዕ እንተ ኣቢና፣ ምስትኽኻል እንተ ኣቢና፣ እግዚኣብሔር ይፈልጥ እዩ። ኣጉረምርም፣ ብኸ፣ ዝገበርካ ግበር፣ እግዚኣብሔር ከመይ ገይሩ ንሰብ ከም ዘቕንዖ ይፈልጥ እዩ። ስለዚ ነዚ ሓያል ጅግና ጎበዝ፣ ሓያል ዝኾነ ሰብ ከኣ ኣዳልዩሉ። ንሕማቕ ኣይኮነን፣ ናብ ጽቡቕ ነገር ንኸምጽኦ እዩ ኣዳልዩሉ። ኢየሱስ ክርስቶስ ጎይታ እዩ። ስለዚ ኣብ ቃል ኣምላኽ እንታይ ኢና ንርኢ? ነገራት ኩሉ ብመገዲ ኣምላኽ ዘይግበር ዘበለ ዋጋ ክኽፍል እዩ። ከም ቃል ኣምላኽ ደይኮነ እንገብሮ እንታይ ገብረና እዩ? ከም ቃል ኣምላኽ ስጋዕ ንገብር ዋጋ ክፍለና እዩ። ሕራይ ታሪኽ ንረኣዮ ኣብ ምዕራፍ 29። ምዕራፍ 29 ያዕቆብ ኣበይ ከም ዝኣተወ፣ ብኸመይ ከም ተቐበሎ ወይ ከዓ እንታይ ከም ዝኾነ ኣብኡ ክንርኢ ኢና። ኣብዚ ኣምላኽ ዝተመስገነ ይኹን። ፍቕዲ 13፣ ምዕራፍ 29 ፍቕዲ 13። ኮነ ኸዓ ላባን ወረ ያዕቆብ ወዲ ሓብቱ ምስ ሰምዐ ክቕበሎ ወየ ይብል። ሓቒፉ ሰዓሞ፣ ናብ ቤቱ ድማ ኣእተዎ። እቲ ነገር እዚ ኩሉ እውን ንላባን ነገሮ። ላባን ከኣ ብሓቂ ንስኻ ዓጽመ ስጋ ኢኻ በሎ። ወርሒ ዝኣክል ምስኡ ተቐመጠ። ላባን ድማ ንያዕቆብ፣ "ሓወይ ክንዲ ዝኾንካ ዶ ብኸምኡ ክትግዝኣኒ? ዓስብኻ ደኣ እንታይ ምዃኑ ንገረኒ" በሎ። ላባን ከኣ ክልተ ኣዋልድ ነበራኦ፣ ስም እታ ዓባይ ልያ፣ ስም እታ ንእሽቶ ከኣ ራሄል ነበረ። የዒንቲ ልያ ጨምጫማት ነበራ፣ ራሄል ግና መልክዐኛ ትርኢታውን ውቅብቲ ነበረት። ያዕቆብ ድማ ንራሄል ፈተዋ እሞ፣ "ምእንቲ ራሄል እታ ንእሽቶ ጓልካ 7 ዓመት ኣካ" በሎ። እንታይ ክብል ከሎ ንርኢ? ምክንያቱ ያዕቆብ ከም ዝበልናዮ በረኸት ዝለመደ ሰብ እዩ። በረኸት ዘይብሉ ኣይትንክፍን እዩ። ንልቡ ዘዕግቦ ነገራት ምስ ረኸበ ጥራይ ድንቀሳቐስ። ኣምላኽ ዝተመስገነ ይኹን። ካብተን ክልተ ደቂ ኸዓ ነየነ ትፈትዩ? ናይቲ ዓዲ ባህሊ ግን ከምኡ ይነበረን። ዝፈተኻ ኣይኮንካን ትወስድ። ኣምላኽ ዝተመስገነ ይኹን። ስርዓት ኣለዎ። ስርዓት ኣለዎ እስኪ በሉ። ስርዓት ኣለዎ። ስርዓት እንታይ እዩ? ነታ ዓባይ ኢኻ መጀመርታ ትምርዖ። ዓባይ ከይተመርዓወታ ንእሽተይ። ስለዚ ያዕቆብ ነታ ንእሽተይ ፈትይዋ። ስለዚ 7 ዓመት ግዛእካ ኢልዎ። 7 ዓመት ንራሄል። እንታይ እቲ ምኽንያት እንተኢልና፣ እንታይ ኮይና እቲኣ ልያ? እንታይ ኮይና ብል ልያ? እ? ዋይ፣ ኣብ ቅድሚ ኣምላኽ ከኣ እሳ እኮ ትጽበቕ። ኣሜን። እወ፣ ሰብዚ ሲ ብዕንቲ መዚንወን። ስለዚ ንራሄል ተገዚኡ 7 ዓመት ፈትዩ ደስ እናበሎ 7 ዓመት ናይ ልቡ እናሰርሐ ኣብ ቅድሚ እግዚኣብሔር ኣብ ቅድሚ ሰብ ተኣሚኑ 7 ዓመት ምስ ኣገልገለ መዓልቲ መርዓ ኣኺሉ። ኣምላኽ ዝተመስገነ ይኹን። መዓልቲ መርዓ ምስ ኣኸለ ላባን ንብዘሎ እቲ ከባቢ ምሳሕ ገበረ ይብል። ምሳሕ ገይሩ ተሓጒሶም ከምቲ ባህሊ ኸዓ እታ መርዓትካ ምሽታ ናባኻ ትኣቱ። ከምዚ ናይ ዘበን እዚ ይኮነትን ማለት እዩ። ከምዚ ናትና ባህሊ ይኮነ፣ ናይቲ ናይ ቀደም ባህሊ ነበረ። ንስኻ ምስ ኣውዒልካ ሒዝካ ኩንካ እንትኸይድ ምስኣ ትውዕል፣ ንስኻ መደቀሲኻ ትኣቱ፣ ስድራ ቤታ ናብ ዘለኻዮ ቦታ ሸፋፊኖም ኣምፁልካ። ብጸላም ማለት እዩ። ኣምላኽ ዝተመስገነ ይኹን። ስለዚ ብምሕረት ኣምላኽ ኢኻ ትቕበል ማለት እዩ። መን ከም ዝኣተወካ ኣይትፈልጥን ኢኻ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ክምህሮ ስለ ዝደለየ ንያዕቆብ ንመን እትዮምሉ? ንልያ እትዮምሉ። ኣምላኽ እንታይ እዩ ክምህሮ ድዩ እንተበልኩም፣ ንሱ ነብኡ ኣይርእን ኢሉ ሓሲቡ እዩ እዚ ኩሉ ታሊልዎ። ሓቀይ? ኣቦይ ኣይርእን ስለ ዝበለ እዩ ነብኡ ክፃወተሉ ፈቲኑ፣ ነብኡ ክላግፀሉ ፈቲኑ፣ ካብ በረኸት ክወስድ ዝሓሰበ ስለ ዘይርኢ ምኽንያት እዩ። ካሊእ ወላ ሓንቲ ምኽንያት የብሉን። ስለዚ እግዚኣብሔር እንታይ ክምህሮ ደልዩ? እስኻ እንዳረኣኻ እምበኣር ክዕውረካ ኢልዎ እግዚኣብሔር። ሰብ ይዕንትለኒ እንዳበለ ክዕውር ይኽእል እዩ ብቅድሚ እግዚኣብሔር ኣሕዋተይ። እርኢ ኣለኹ እንዳበልካ ኣምላኽ ተሸፊኑካ ኣኺሉካ ኣይትርእን ኢኻ። ስለዚ ዘይደለያ ሰብ ተሸፊና ብለይቲ ኣትያቶ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ናይ ልቡ ትፅቢት ዝነበረ ራሄል እዩ። ምስኡ ግን መን ሓዲራ? ልያ። ንጎ እንተረኣኻ መን ኮይና ፀኒሓቶ? እታ ደፍቅራ። ዘይተፀበየ ነገር ፀኒሕዎ። ንምንታይ? ኣምላኽ ክምህሮ ደልዩ ማለት እዩ። ስለዚ ላባን እኳ ሕሱም እንተኾነ ኣብ ዕላማ እግዚኣብሔር ዘሎ ሰብ፣ እዚኣ ስምዕዋ፣ ኣብ ዕላማ እግዚኣብሔር ዘሎ ሰብ ነገር ኩሉ ስጉምቲ ኩሉ ብእግዚኣብሔር ይቐንዕ ዝብል ቃል ኣምላኽ። ኣሜን። ኣነ ምስ ኣምላኽ ከለኹ ሲ ናይ ኣምላኽ ደይኮነ ረኺቡኒ ዝበሃል ነገር የለን። እንትርፎ ብሓጢኣት ተደይኮይኑ ዝረኽበና ብምሉእ ከም ሓሳብ ኣምላኽ እዩ ኣሕዋተይ። ኣሜን። ግን ንክርስቶስ ክንመስል እዩ እቲ ስራሕ። ንክርስቶስ ንክንመስል እዩ እቲ ዕዮ። ስለዚ ያዕቆብ በረኸት ኣምላኽ እተነግረሉ ሰብ እዩ። እንተኾነ ግን ጋና ባህርያቱ ንእግዚኣብሔር ዝምጥን ንእግዚኣብሔር ዝምችእ ኣይኮነን። ስለዚ እንታይ ክገብር ጀሚሩ እግዚኣብሔር? ካብ ህይወቱ ነገራት ክሰብር ጀሚሩ ማለት እዩ። ንላባን ተስኡ እንታይ ግብሩ ኢኻ ይብል። ከይድ ከሎ ንላባን ስለ ዝፈርሖ ብምንታይ ገበሮ ይብል? ተሓቢኡ መገዲ 3 መዓልቲ ሃዲሙ ከይዱ። ኣንስቱ ሒዙ፣ ደቁ ሒዙ፣ ንብረቱ ሒዙ፣ ኩሉ ከይዱ። ምስ ከደ ኣብ መገዲ ኤሳው ሓውኻ ኣብ ቅድሚኡ ኣሎ። ኣምላኽ ዝተመስገነ ይኹን። ቅድሚ ሕጂ በዲልዎ ዝኸደ ሓዉ፣ ንህይወቱ ዝፀባበ ሓዉ ኸ ኣበይ ኣሎ? ፅበየ ኣሎ። ኢየሱስ ክርስቶስ ጎይታ እዩ። ቃል ኣምላኽ እንታይ ይብል? ሰብ ነቲ ዝዘርኦ ንዑ እንታይ ክገብሮ ይብል? እንታይ ክገብሮ ይብል? ክዓጽዶ ይብል። መዓስ እዩ ኣይንፈልጥን ኣሕዋተይ። ብዝተኻእለ መጠን ንኹሉ ሰብ ጽቡቕ ክንገብር፣ ሰናይ ክንገብር እንታይ እዩ? ፍቓድ ኣምላኽ እዩ። እወ። ንማንም ሰብ፣ ኣብ ማንም ሰብ ሕማቕ ነገር ክንገብር ፍቓድ እግዚኣብሔር፣ ወላ ዝበደለካ ሰብ እንተኾነ እንታይ ግበር እዩ ዝብል ቃል ኣምላኽ? እንታይ ግበሮ ይብል? መርቆ እዩ ዝብል። ኣሜን። እወ። ስለዚ እታ ገይርዋ ዝኸረት ሕጂ ተመሊሳ እቲ ሓሳብ መጺኣቶ። እኸይድ ኣለኹ ናብ ሃገረይ፣ ኣብ ቅድመ ግን መን ኣሎ? ኤሳው ኣሎ። ኤሳው ከዓ እንታይ ገብረንን እዩ? ኣይምሕረንን እዩ። ስለዚ ጋና በረኸት ኣምላኽ ኣይተባረኹክን ማለት እዩ ክብል ጀሚሩ። ሕራይ። ኣብ ፍቕዲ ምዕራፍ 32 ካብዚ ነገር እዚ ያዕቆብ ከድሕኖ ዝኽእል ነገር ኣምላኽ ጥራይ ምዃኑ ስለ ዝኣመነ፣ ትኽክለኛ ናይ እግዚኣብሔር ሓለዋ ደሊ ጀሚሩ ኣብ ህይወቱ። ኣምላኽ ዝተመስገነ ይኹን። ምዕራፍ 32 ፍቕዲ 22 ኣትሒዝና ክንሪኦ ኢና። እግዚኣብሔር ናበይ ኣቢሉ የምፀሎ ንያዕቆብ? ናብኡ፣ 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 ናብኡ እንዳፀግዖ፣ እንዳፀግዖ ክመፅእ ከሎ ንርኢ። ስለዚ ኣብ ምዕራፍ 32 ፍቕዲ 22 ኣብኡ ክንርኢ ኢና። በታ ለይቲ እቲኣ ኸዓ ተንሲኡ ክልቲአን ኣንስቱ፣ ክልቲአን ግዙኣት፣ 11 ደቁን ወሲዱ መሳገር ያቦቅ ተሳገረ ይብል። ወሲዱ ሩባ ኣሳገረን ዘለዎ ዘበለ ኩሉ ኣሳገረ ይብል። ያዕቆብ ግና በይኑ ተረፈ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። እንታይ ገይሩ ሕጂ ያዕቆብ? እቲ ኩሉ ዝኣከቦ፣ እቲ ኩሉ ዘጥረዮ ከድሕኖ ከም ዘይክእል እንታይ ገይሩ? ፈሊጡ ማለት እዩ። ስለዚ እንታይ ገበረ ይብል? ንኩሉ ወሲዱ ኣሕሊፍዎ። ምስ መን ተሪፉ? በይኑ ተሪፉ። ኣምላኽ ዝተመስገነ ይኹን። እዚ ብሓቂ መንፈሳውነት እዩ። ምስ እግዚኣብሔር በይንኻ ምትራፍ መንፈሳውነት እዩ ኣሕዋተይ። ኣሜን። ዓለም ካብ ኣእምሮኻ ኣውፂኻ፣ ናይ ስጋ ሓሳብ ካባኻ ኣልጊስካ፣ ምድራዊ ነገር ኩሉ ዝውጥጠካ ካባኻ ርሒቕካ በይንኻ ምስ እግዚኣብሔር ምዃን ማለት ዝዓበየ መንፈሳውነት እዩ። ኣሜን። ጎይታ እንታይ ኢሉ ነቲ ሃብታም ጎበዝ? መምህር፣ ነዚ ዓለም ህይወት ክረክብ እንታይ ግበር ምስ በሎ ነጊርዎ። 10 ትእዛዛት ግበር፣ ኣቦኻን ኣዴኻን ኣኽብር ምስ በሎ፣ እዚ ኩሉ ካብ ንእስነት ኣትሒዘ ሕልዎ ኣለኹ ኢልዎ። ዋው፣ ሓንቲ ተሪፋትካ ኣላ ኢልዎ። እንታይ ግበር ኢልዎ? ዘለካ ኩሉ ሽጥ እሞ ንመን ሃብ ኢልዎ? ንዑ ሰዓበኒ ኢልዎ። እንታይ እዩ ዝብሎ ዘሎ? በይንኻ ኩን ይብሎ ኣሎ። መጸግዒ መደገፊ ኣይትድለ። ኣነ መጸግዒ ክኾነካ እንተኾይነ በይንኻ ምጻኒ። ኣምላኽ ዝተመስገነ ይኹን። ስለዚ ያዕቆብ ኣብዚ ነገር ዝበጺሐ ማለት እዩ። ምስ እግዚኣብሔር ምስ መን ተሪፉ? በይኑ። እንታይ ክገብር ጀሚሩ? ክጽሊ ጀሚሩ። ኣብ ቅድሚ እግዚኣብሔር ወይ ክብል ጀሚሩ። ንምንታይ? ናይ ህይወትን ናይ ሞትን ሕቶ እዩ። ሕጂ ጸወታ ኣይኮነን። እወ፣ እቲ ዝገበሮ ከቢድ ነገር እዩ ገይሩ። ሕጂ ኸዓ ከቢድ ጸሎት፣ ከቢድ ምህለላ፣ ከቢድ ገጽ እግዚኣብሔር ምድላይ የድሊ። ኣሕዋተይ፣ ንከቢድ ሽግር፣ ንከቢድ ፈተና ገጽ እግዚኣብሔር ምድላይ ዘዋጽእ። ኣሜን። ኣዝዩ ከቢድ፣ ብሰብ ክጽወር ዘይክእል፣ ብርቱዕ፣ ሓያል፣ ጥቓ ሞት ዝበጽሕ ነገር እንተ ደኣ ጓኒፉ፣ ናይ መጀመርታን እንኮን ምርጫና ክኾን ዘለዎ እንታይ እዩ? ገጽ እግዚኣብሔር ምድላይ እዩ። ስለዚ ያዕቆብ በይኑ ተሪፉ፣ ኣብ ቅድሚ እግዚኣብሔር በይነ ተሪፈ ኢሉ ክጽሊ ከሎ ጀሚሩ። ደሓር ቃል ነንብቦ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ ይብል። ስለዚ እዚ ሰብ እዚ ዕድሚኡ ሙሉእ ደልዮ ነገራት ኣሎ። ከምቲ መጀመርታ ዝበልናዮ እንታይ ደሊ ተልና፣ ያዕቆብ በረኸት እግዚኣብሔር ይደሊ። ኩሉ ሓሳባቱ፣ ኩሉ ድሌቱ ናይ እግዚኣብሔር ነገር ይደሊ። መንገዱ ደኣ ጌጋ እንተኾነ ግን ናይ እግዚኣብሔር ነገር ይደሊ። ስለዚ ኣብ ቅድሚ እግዚኣብሔር ነቲ ናይ ቃል ኪዳን ኣምላኽ ክደልዮ ምስ ጀመረ ሓደ ሰብኣይ መጺዎ። ሓደ ሰብኣይ መጺኡ ምስኡ ክቃለስ ሓደረ ይብል። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ምድሪ ክሳዕ ዝወግሕ እንታይ ገበሮ ይብል? እንታይ ዓይነት ሓያል ሰብ ያዕቆብ? ሰብሲ ልዕሊ ፍርቂ ሰዓት ኣይቃለስን እዩ። ሓቀይ? ሰብሲ ድኹም እዩ ብተፈጥሮ፣ ግን ምሉእ ለይቲ ክቃለሶ ደረ ይብል። እንታይ ዘርእየና ዘሎ? ማዕረ ክንደይ ናይ እግዚኣብሔር በረኸት ይደሊ። ኣሕዋተይ፣ ኣብ ናይ እግዚኣብሔር በረኸት ግብዝነት ኣይሰርሕን እዩ። ኣሜን ዶ ክሰምዕ? ግቡዝ ሰብ ናይ እግዚኣብሔር በረኸት ኣይረክብን እዩ። ክትደሊ ኣለካ። ካብ ያዕቆብ ንምሃሮ ወይ ኣነ ተምሃርኩ እንታይ ኢልኩም? ናይ እግዚኣብሔር በረኸት ዝድለ እዩ። እርከበኒ በቃ ደሓን ኣነ ሞታይ ዘብል ኣይኮነን። ክትደሊ ኣለካ፣ ክትጽሊ ኣለካ፣ ቃል ክተንብብ ኣለካ፣ ከተስተንትን ኣለካ፣ ከተእዊ ኣለካ። ገጽ እግዚኣብሔር ኣዘውቲርካ ክትደሊ ኣለካ። ኣብ መሕለዊኻ ክትርከብ ኣለካ። መሰዊኢኻ ኩሉ ሻዕ ክትሕድስ ኣለካ ኣብ ቅድሚ እግዚኣብሔር። ንያዕቆብ ኣፍቀርኩ ንኤሳው ጸላእኩ ዘበሎ ሓደ እውን ንሱ ኢለኩም ኣለኹ ዓንተ ወይ። ስለዚ ሰብኣይ እዚ ምሉእ ለይቲ ክቃለስ ሓዲሩ። ስለ እንታይ እዩ ተቃሊሱ እንተልና? ስለ በረኸት። ስለ በረኸት ኣምላኽ ክቃለስ ሓዲሩ። ሽዑ ከኣ ከም ዘይከኣሎ ምስ ረኣየ ምሕኩልቱ ተንከዮ ይብል። ዝገርም እዩ። ማለት እንታይ እዩ? ኣይ ቃል ኣምላኽ ክሊር እኳ እንተዘይገበሮ ግን ኣምላኽ እዩ ድብል። እዚ ኣብዚ ሓደ ሰብ ኢልዎ ዘሎ ኖርማል ሰብ ኣይኮነን። ምሕኩልቱ ተንከዮ ይብል። ቃለሶ ከሎ ምሕኩልቱ ያዕቆብ ተቖጸ ይብል። ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በሎ። ሕደገኒ ኢልዎ። ናብ ዓድና እንታይ ዝበሃል? ማይ ማይ ኣቢለ ዝበሃል ነይሩ ቀደም። እወ። ስለዚ ተቃሊሶም ተቃሊሶም ምድሪ ክወግሕ ደልዩ ክኸይድ ይብሎ ኣሎ እዚ መልኣኽ ማለት እዩ። ሽዑ ንሱ እንታይ እዩ ስምካ በሎ። ኖ፣ እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በሎ። ንሱ ኸዓ ከይባረኽካኒ፣ ከይባረኽካኒ በሎ። ኣይሓድገካን እየ። ኣራይ፣ ኣነ እዚ ንፈልጦ ብሲምፕል ቃል ምሽ ኣብ መዝሙር ካልባረከኝ ኣልተውህም ካልባረከ መዝሙርና ንፈልጦ። ያዕቆብ ግን ብቕልስ እዩ ዝፈልጦ። ብጥምጥም እዩ ዝፈልጦ ያዕቆብ። ዝባርኸኒ ዝብል ሓሳብ ብመዝሙር ኣይኮነን፣ ብቓል ጥራይ ኣይኮነን። ብምንታይ እዩ ዝፈልጦ? ኣካላቱ እንከሎ ሓዊስሉ እዩ ኣሕዋተይ። ኣምላኽ ዝተመስገነ ይኹን። ከይባረኽካኒ እንታይ ገብረካኒ ኢልዎ? ኣይሓድገካን ኢልዎ። ናቲ ዕድመይ ምሉእ ዝነበርኩሉ፣ ዝጎየኹሉ፣ ዝጸዓርኩሉ፣ ምስ ስድራ ቤተይ ተፈላለኹሉ፣ ኣብ ምድሪ ስደት መከራ ዝጸገብኩሉ ምኽንያት በረኸት ኣምላኽ እዩ። ሕጂ ረኺበዮ ከለኹ እንታይ ገብሮን እየ? ኣየሕልፎን እየ። ኣይሰደካን ኢልዎ። የሱስ ክርስቶስ ጎይታ እዩ። መንፈስ እዚ ኣምላኽ ይሃበና። ኣሜን። እወ፣ እዛ ህይወት እዚኣ በረኸት ኣድልያ እዩ። ህይወትና እንታይ ኣድልዮ መስለኩም? በረኸት ኣምላኽ ኣድልዮ። በረኸት ኣምላኽ ተዘይረኺብና ኣሕዋተይ፣ ከማና ዝሕዝን ከማና ዘደንግጽ ሰብ የለን። ስለዚ ከይባረኽካኒ ይሓድገካን እየ በለ ይብል። ሽዑ ንሱ እንታይ ስምካ በሎ። ያዕቆብ በሎ። ያዕቆብ ማለት እንታይ ማለት እዩ? ያዕቆብ ማለት እንታይ ማለት እዩ? ሸኾና ዝሕዝ፣ መታለሊ፣ ሓቀይ? ስለዚ ያዕቆብ ስለ ሽሙ ዘሕብን ሽም የብሉን። ምክንያቱ ኤሳው ሓዉ ከምኡ ኢልዎ፣ ቀደሙ ግዳ ሽሙ መን ኢልዎ? ያዕቆብ እኒ ኢልዎ። ሰሪቑ ክሃድም ከሎ፣ መንዚዑ ክሃድም ከሎ ሲ ሓንቲ ዝበላ ቃል ኣላ ኤሳው፣ ብቀደሙ ግዳ፣ እወ፣ ቀደሙ ግዳ እንታይ ሽሙ፣ ጥዑይ ሽም ዶ የብሉ? ጥዑይ ህይወት ዶ የብሉ? ያዕቆብ እኒ ስም ኢሉ። ስለዚ ያዕቆብ ማለት ናይ ጽቡቕ ሽም ክስታይ ኣይኮነን፣ ናይ ጽቡቕ መግለጺ ሽም ኣይኮነን። ስለዚ እንታይ ኢልዎ እዚ መልኣኽ እዚ? መን ሽምካ ኢልዎ። እዚ ኸዓ ያዕቆብ በሎ። ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ፣ ደጊም ስምካ እስራኤል ደኣ እምበር ያዕቆብ ኣይትበሃልን። ኣምላኽ ዝተመስገነ ይኹን። ስሙ ቀይሩሉ፣ ምሽ? ቅየር ዘለዎ ስም እዩ ነይሩ። ንምንታይ? ኣብ መንፈሳዊ ዓለም ስም ግደ ኣለዎ። ስም ግደ ኣለዎ በሉ። እግዚኣብሔር ብዙሕ ሻዕ ስም ክቕይር ኢና ኣለና ምሽ? ኣምላኽ ብዙሕ ሻዕ ወላ ብሓድሽ ኪዳን ከይተረፈ ኣስማት ናይ ሰብ ክቕይር ከሎ ርኢና ኣለና። ኣብ ጴጥሮስ ጀሚርካ ማለት ጴጥሮስ ሽሙ ተቐይሩ፣ ጳውሎስ ሽሙ ተቐይሩ፣ ብዙሓት ናይ ኣብርሃም ሽም ተቐይሩ፣ ናይ ሳራ ሽም ተቐይሩ። ስለዚ እንታይ ዝብል ስም ሂብዎ? እስራኤል እዩ ሽምካ ካብ ሕጂ እንድሓር ኢልዎ። በረኸትካ ምንታይ ኣሎ ኢልዎ? ኣብ ሽምካ ኢልዎ። የሱስ ጎይታ እዩ። ክንደይ ንሕና ንፈልጥ በረኸትና ኣብ ሽምና ከም ዘሎ? በረኸት ናይ ሓደ ሰብ መጀመርታ ኣበይ ድመጽእ? ኣብ ዝረአ ኣይኮነ ዝመጽእ። ሽምካ እዩ መጀመርታ ዝቕይሮ እግዚኣብሔር። ኣሜን። ንሕና ቀደም እንታይ ይብል ቃል ኣምላኽ? ጸረፍቲ፣ ዘመውቲ፣ ሰኽራማት ዝነበርና ህያዋን ገበረና ይብል። ስለዚ ጎይታ እኳ ክቕበለና ከሎስ መጀመርታ ኣስማትና ይቀይርዎ። ስለዚ ናይ ሰብ በረኸቱ መጀመርታ ኣብ ስሙ እዩ ዝመጽእ። ስለዚ ያዕቆብ ሽሙ ተቐይሩሉ። ዝገርም ግን ምስ መን ተቓሊሱ ይብል? ምስ ኣምላኽን። ዝገርም እዩ። ዓይነት ሓያል ሰብ እዩ። ኣብ ማህፀን እዩ ጀሚርዎ ባእሲ። ኣብ ማህፀን ናይ ርብቃ ኮይኑ ጀሚርዎ፣ ሕጂ ኣብ መልኣኽ ወይ ከዓ ምስ ኣምላኽ በፂሑ እንዳተቃለሰ። የሱስ ክርስቶስ ጎይታ እዩ። ኣሜን። ከይባረኽካኒ ዝብል ሲ እንታይ በረኸት ይደሊ ያዕቆብ? ብውሉድ እንተበልካ 13 ቆልዑት ኣለዎ። በንስቲ እንተበልካ ኣርባዕተ ኣንስቲ ኣለዎ። ጸብጽቡ። ኣነ ክጽውዕ ንስኻትኩም ጸብጽቡ። ብውሉድ እንተበልካ 13 ውሉድ ኣለዎ። በንስቲ እንተበልካ ብሓንቲ እኳ ከይውድእ ኣብ ኣርባዕተ በፂሑ ዘሎ። ግዙኣት ኣለዎ። ጠለበጊዕ ኣለዎ። ኣብዑር ኣለዎ። ኣግማል ኣእዱግ ኣለዎ። ሰብ እዚ ወርቂ ብሩር ኣለዎ። እንታይ ዓይነት በረኸት ይደልዩ? ኣሕዋተየ፣ እግዚኣብሔር ናብ ምስትውዓል ከየምፅኣና፣ እግዚኣብሔር ናብ ምስትውዓል ከይሰሓበና በረኸት ድመስለና ካልእ እዩ። ንሰብ በረኸት ድመስሎ ካልእ እዩ። ንሰብ መጀመርታ በረኸት ድመስሎ ዝረአ፣ ድተሓዝ፣ ድጭበጥ እዩ። ንሱ ግን በረኸት ኣይኮነን። እቲ ምድራዊ ነገር በረኸት እኳ እንተኾነ፣ ግን ኣምላኽ በረኸት ድብሎ ወይ ያዕቆብ ባረኸኒ ዝብሎ ዘሎ ሓሳባት ንምድራዊ ነገር ኣይኮነን። ንምንታይ? ያዕቆብ ወላ ሓንቲ ምድራዊ ነገር ምንም ነገር ኣይጎደሎን፣ ወላ ሓንቲ ጎደሎ የብሉን። ግን እዚ ኩሉ እንከለዎ ከም ዘይተባረኸ ፈሊጡ። ናይ ብሓቂ በረኸት እግዚኣብሔር ዘይተንከፎ ምዃኑ ፈሊጡ። ኣምላኽ ከረጋግጸሉ ኸዓ እንታይ ገበሮ ይብል? ሓደ ጎኑ ኣምለቆ ይብል። ኣካይዱ ቀይሩሉ። ሕጂ ያዕቆብ ኣካይዳ ቀይሩ፣ ሽም ቀይሩ፣ ባህርያት ቀይሩ ክጓዓዝ ጀሚሩ ምስ እግዚኣብሔር። ኣሜን። ስለዚ በረኸት እግዚኣብሔር ኣምላኽ ባዕሉ እዩ። ኣሜን ዶ ክሰምዕ? እወ፣ ድተሓዝ ኣይኮነ፣ ጽቡቕ እዩ እሱ። እሱ ንቃወሞ ኢና፣ ጽቡቕ እዩ። ክመልኣና ጽቡቕ እዩ። ባይ ዘ ወይ፣ ክንስእን እውን ፍቓድ እግዚኣብሔር ኣይኮነን እንዲ ክጅምር ከሎ፣ ምስኣን ናይ እግዚኣብሔር ሓሳብ ኣይኮነን። ኣብ ዝኾነ ይኹን ነገር ጽዋኣና መሊኡ ክጅርብብ ብዝኾነ ይኹን ነገር ፍቓድ እግዚኣብሔር እዩ። ብኡ ግን ኣይኮነን ዝጅምር። በረኸት ማለት ብዝረአ ነገር ኣይኮነን ዝጅምር፣ ብመንነት እዩ ዝጅምር። ኣሜን። ብዙሕ ሰብ ድኻ ኮይኑ ዘሎ ድኻ ስለ ዝኾነ ኣይኮነን፣ መንነቱ ስለ ዘይፈለጠ ጥራይ። እቲ ብኣምላኽ ተዋሃቦ ስለ ዘይፈለጠ ንርእሱ ከም ድኻ ገብራ፣ ከም ምስኪን ገብራ፣ ከም ዘይክእል ገብራ፣ ብዙሕ ነገር ገብራ ነብሱ። ንምንታይ? ትኽክለኛ በረኸት ኣብ ዝረአ ዘሎና መሰሎ። ኣምላኽ ካብ ዘውፅአና ኣሕዋተይ። ኣሜን። ስለዚ ንያዕቆብ ብምድራዊ ነገር ሙሉእ ኣለዎ፣ ግን በረኸት ኣይነበረን። ባዕሉ ክብሎ ከሎ ንርኢ። በዚ ኩሉ ነገር እግዚኣብሔር እንታይ ገይርዎ ንያዕቆብ? ናብ ሽሙ ምቕያር፣ ናብቲ ንሱ ዝደልዮ ዓይነት ሰብ ኣምጺእዎ። ሕጂ ኣብ ናትና ክንሪኦ እንተኾይንና፣ እቲ ንኣምላኽ ደይኽብር፣ ንኣምላኽ ዘይነብር፣ ንኣምላኽ ዘይቀድም ባህርያትና፣ ንሱ ከም ያዕቆብ እዩ ኣብ ቅድሚ እግዚኣብሔር። ክዕረ እዩ ዘለዎ ኣሕዋተይ። ኣሜን። ክንዕረ እዩ፣ ክንምለስ እዩ ዘለና ናብቲ ኣምላኽ ደልዮ። እቲ ብኣምላኽ ዝድለ ሰብ ግን እስራኤል እዩ ዝድለ። ኣሜን። ስለዚ እቲ ናብ ውሽጢ ሰብና ማለት እዩ። ኣብ ቅድሚ እግዚኣብሔር ክቡር ናብ ውሽጢ ሰብና እዩ ኣሕዋተይ። እቲ ኣምላኽ ብምስሊ ኣምላኽ ተፈጥረ፣ ጎይታ ዝሃበና፣ ናይ መስቀል ፍቕሪ ዝሃበና፣ ዝዓደገልና ሓሳባት፣ እቲ በረኸት ኣምላኽ እሱ እዩ። ያዕቆብ ሕጂ በዚ ኩሉ እንታይ ተማሂሩ እዩ? እንታይ በረኸት ኣምላኽ? ትኽክለኛ መገዲ እንታይ እዩ? ኣብ ልዕሊ ሰብ ምእባስ እንታይ ሽግር የምጽእ? ብምሉኡ እዚ ኮርስ እዚ ኣብ ውሽጢ 20 ገለን ዓመት ተማሂርዎ ያዕቆብ። ኣብ ትኽክለኛ ቦታ መጺኡ ንኣምላኽ ባርኽኒ ኢልዎ። በቃ ዘለኒ ኩሉ ኣስጊረየ እየ። ሕጂ ግን ንስኻ ኢኻ በረኸተይ፣ ናትካ በረኸት ደልየ ኣለኹ፣ ንስኻ ምሳይ ምዃን ደልየ ኣለኹ ናብ ምባል ምስ መጽአ፣ ትኽክለኛ ናይ እግዚኣብሔር በረኸት ባሪኹ። ያዕቆብ ሕጂ ብብዙሕ ነገር ሓሊፉ፣ እቲ ልቡ ዝምነዮ፣ እቲ ልቡ ዝደልዮ በረኸት ኣምላኽ ረኺብዎ ማለት እዩ። ኣምላኽ ዝተመስገነ ይኹን። ያዕቆብ ሕጂ በዚ ኩሉ ነገር ሓሊፉ መጺኡ፣ ተወሊዶምሉ፣ ደቂ ደቁ ክርኢ ጀሚሩ፣ ኩሉ በቃ ናይ እግዚኣብሔር በረኸት ኣብ ህይወቱ ክሪኦ ጀሚሩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። ደሓር ኣብ እርግንኡ መጺኡ። ሕጂ እንታይ ኢና ክርኢ ደልየ ዘለኹ መጨረሽታ? ያዕቆብሲ ካበይ ናበይ እዩ መጺኡ? እንታይ ለሰንከ፣ እንታይ ትምህርቲ ኸ እዩ ሒዙ መጺኡ ኣብ ህይወቱ? ንዓና ኸ እንታይ ክተርፈልና ክእል ካብኡ? ኣብ 48 ዘፍጥረት ወደ ሓደ እንታይ ይብል? ኮነ ድማ ድሕሪ እዚ ነገር እዚ ንዮሴፍ፣ "እንሆ ኣቦኻ ሓሚሙ" በልዎ ይብል። ንሱ ኸኣ ንኽልቲኦም ደቁ ንመናሴን ንኤፍሬምን ምስኡ ወሰዶም። ንያዕቆብ ድማ፣ "እንሆ ወድኻ ዮሴፍ መጺኡልካ" ኢሎም ነገርዎ። እስራኤል ከኣ ተጋዲሉ ኣብ ዓራቱ ኮፍ በለ ይብል። ያዕቆብ ድማ ንዮሴፍ በሎ፣ "እቲ ኩሉ ዝኽእል ኣምላኽ ኣብ ሉዝ ኣብ ምድሪ ከነኣን ተራእየኒ፣ ባረኸኒ ኸኣ። እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከኣ ክገብረካ እየ። ብድሕሬኻ ድማ ኣብ ምድሪ እዚኣ ንዘርእኻ ርስቲ ዘለኣለም ገይረ ክህባ እየ" በለኒ። ሕጂ ኸኣ እቶም ኣነ ናባኻ ናብ ግብጺ ከይመጻእኩ ኣብ ምድሪ ግብጺ ተወልዱልካ ክልቲኦም ደቅኻ ናተይ እዮም። ኤፍሬምን ምናሴን ከም ሮቤልን ስምዖንን ናተይ ክኾኑ እዮም። ተኽሎ ንርኢ። የሱስ ክርስቶስ ጎይታ እዩ። ኣሜን ኣሜን። ደክሰና ኣሕዋተይ። እዋ ሕጂ እንታይ ተማሂሩ ያዕቆብ እንተኢልና፣ መጀመርታ ተማሃሮ በረኸት ኣምላኽ፣ በረኸት ኣምላኽ ብምርሒት መንፈስ ቅዱስ እዩ ዝኸውን። ኣሜን። ብኸመይ ድኹም በረኸት ኣምላኽ? ወይ ከዓ ንሰብ እትባርኸሉ መንገዲ ኣምላኽ ኣብ ልብኻ ብዘቐመጦ ናይ መንፈስ ቅዱስ ሓሳባት እዩ ዝኸውን። ንሱ ድመጻሉ መንገዲ ከምኡ ኣይኮነን። ዓብን ንእሽተይን፣ መጀመርታ እቲ ዓቢ ክባረኽ ኣለዎ፣ እቲ ንእሽተይ ከዓ ድሕሪኡ ዝብል ነገራት ሒዙ ይመጽእ። ሕጂ እቲ ሓደ ነገር ናብ ስድራ ቤት ሽግር ዝፈጠረ እውን እዚ እዩ ነይሩ። እንታይ? ኢሳቅሲ ንኤሳው ክባርኾ ደልዩ፣ ስለ ስጋ ሃድን ስለ ዘቕረበሉ። ብተፈጥሮ ነገር ወይ ከዓ ብናይ ምድሪ ፌቨር በረኸት ናይ እግዚኣብሔር ኣይሰርሕን እዩ። ሰባ ስለ ዝፈተኻዮም፣ ሰባ ስለ ንዓኻ ጽቡቕ ዝገበሩልካ ገለ ጥራይ ድኸውን ነገር የለን። ፍቓድ እግዚኣብሔር ክኸውን ኣለዎ። በረኸት ኣምላኽ ክጸንዕ ተኾይኑ ኣብ ሰብ ካብ እግዚኣብሔር ዝሰማዕካዮ ነገራት ክኸውን ኣለዎ። ሕጂ ያዕቆብ ብብዙሕ ነገር ስለተሰርሐ፣ ስለተጸርበ እንታይ ኢልዎ ንዮሴፍ? ክልተ ደቅኻ ናትዮም ኢልዎ። ምክንያቱ ኣምላኽ ነጊርዎ ኣሎ ኦልረዲ። ኣብቲ በረኸት ናይ እግዚኣብሔር ኣብቲ ሓረግ ደኣቱ በዓል መን ምዃኖም ፈሊጡ ኣሎ። ከመይ እንተ ኢልና፣ ሰብ እዚ ዝሓለፎ ነገር ይፈልጥ እዩ። ዘጓነፎ ነገር ይፈልጥ እዩ። ዋጋ ደኽፈሎ ነገር ይፈልጥ እዩ። ኣብ ዘመኑ ኣብ ህይወቱ ክድገም ግን ኣይደልዮን እዩ። ማለት ክንደይ ሽግራት ዝሓለፉ ኣሕዋት ኣለውና። ብክንደይ ነገር ዝሓለፉ ኣመንቲ ኣሕዋት ኣለውና። ካብኦም ክንመሃር ተደይ ክኢልና ኣባና እናተደግመ እዩ ዝኸይድ። ስለዚ ካብቲ ዝሓለፈ ሽግር ሎሚ ክንመሃር ክንክእል ኣለና። ካብ ናይ ትማሊ ሓጢኣትና ሎማዓንቲ ክንምለስ ክንክእል፣ ካብ ናይ ትማሊ ጌጋና ሎማዓንቲ ክንዕረ ክንክእል ኣለና። ስለዚ ያዕቆብ ኣብዚ ቦታ እዚ ክበጽሕ ከሎ ተለዊጡ እዩ መጺኡ። ከምቲ ስድራ ቤቱ ዝሓስቦ ኣይኮነን ዝሓስብ ሕጂ ያዕቆብ። ንርኣዮ ኣብ ፍቕዲ 12፣ ኣብቲ ምዕራፍ ኮይኑ ኣብ 12፣ ዮሴፍ ከኣ ካብ ኣብራኹ ኣግልስ ኣቢልዎ ብገጹ ናብ ምድሪ ሰገደ ይብል። ዮሴፍ ድማ ንኽልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል። ሕጂ እቲ ሰራርዓ ከመይ እዩ? ሰራርዓ መጀመርታ ከርእየኩም። ሰራርዓ ዮሴፍ ዝሓስቡ ዘሎ ሰራርዓ፣ ያዕቆብ ኣብዚ ኣሎ። ንያዕቆብ ብየማኑ ተዓቢ ወዱ ምናሴ፣ ብጸጋም ናይ ያዕቆብ ኢዱ ኸኣ ኤፍሬም። ምክንያቱ እታ የማናይ ኢዱ ሲ ኣብቲ በኹሪ ወዱ ኣንቢሩ ክጽልል እዩ ዝሓስብ ዘሎ። እታ ጸጋመይቲ ኢዱ ኸኣ ኣብቲ ዝነኣሸ ወዱ ይሓዝዋ። ንኤፍሬም ብየማኑ ናብ ጸጋም እስራኤል፣ ንምናሴ ኸኣ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም ይብል። ሕጂ ያዕቆብ ተጋዲሉ ተሲኡ ካብ ዓራቱ። ንምንታይ? ሓሚሙ ኣሎ። ዮሴፍ ከኣ መጺእዎ ኣሎ። ስለዚ ዮሴፍ ክመጽእ ከሎ ምስ ክልተ ደቁ መጺኡ ዘሎ ንበረኸት ኢሉ ማለት እዩ። እስራኤል ድማ ምናሴ በኹሪ ነበረ እሞ ኣእዳው ኣመሓላሊፉ የማነይቲ ኢዱ ዘርጊሑ ኣብ ርእሲ ኤፍሬም፣ ንሱ ኸኣ እቲ ንእሽቶ፣ ጸጋማይ ኢዱ ድማ ኣብ ርእሲ ምናሴ ኣንበረ ይብል። ተረዳእኩም? ሕጂ ከመይ ገይሩ ያዕቆብ ኣብዚ እቲ በኹሪ ኣምጺእዎ ዘሎ ዮሴፍ ኣብ የማን ናይ እስራኤል ኣምጺእዎ ዘሎ ንመን ተልና? ንምናሴ እዩ። ንኤፍሬም ከኣ ነቲ ንእሽተይ ከኣ ብጸጋማይ። ዝዓበየ በረኸትሲ ነቲ በኹሪ ክረኽቦ እዩ። ሕራይ ነንብቦ። ንዮሴፍ ድማ እቲ ኣቦታተይ ኣብርሃምን ይስሓቅን ኣብ ቅድሚኡ ተመላለስኩ ኣምላኽ እቲ ካብ ክውለድ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ፣ እቲ ካብ ኩሉ ክፋእ ዘድሓነኒ ኣምላኽ፣ ንሱ ነዞም ደቂ እዚኦም ይባርኽ። ስመይ ስም ኣቦታተይ ኣብርሃምን ይስሓቅን ኣባታቶም ይጸዋዕ። ኣብ ማእከል ምድሪ ምብዛሕ ድማ ይሰስኑ። ዮሴፍ ድማ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ረዩ ከም ዘንበረ ምስ ረኣየ ጓሃየ እሞ ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ከሕልፎ ደለ ይብል። ሕጂ እንታይ ኢሉ ዮሴፍ ሓስብ ኣሎ? ኣቦይ ተጋግዩ። በቃ እዛ እርግና ክስታይ ገይራቶ። የማናይ ኢዱሲ ኣመሓላሊፉ ኣብቲ ንእሽተይ ገይርዎ ተጋግዩ። ኣብቲ በኹሪ ኣይገበሮን። ስለዚ ኣቦይ ይጋገለ ኢሉ ሓሲቡ ንርኣይ ነንብቦ። ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ክሕልፎ ደለየ ይብል። ንኢዱ ኣቦኡ ሓዞ ይብል። ጋና ከይጸለየ ከሎ ንኢድ ናይ እስራኤል ሒዝዎ ክዕርዮ ደልዩ ማለት እዩ። ዮሴፍ ድማ ነቦኡ፣ "ኣቦየ፣ ከምኡ ኣይኮነን፣ እቲ በኹሪ እዚ እዩ፣ የማናይቲ ኣብ ርእሱ ኣንብር" በሎ። ኣቦኡ ግና ኣበየ ይብል። ንምንታይ ኣብዩ? ፈሊጠ ወደይ ፈሊጠ ኢልዎ። ኣምላኽ ዝተመስገነ ይኹን። ኣሜን። መንፈስ ኣምላኽ ይፈልጥ እዩ። ኣምላኽ ይፈልጥ እዩ። ንሱ ድማ ህዝቢ ክኸውን እዩ። ንሱ ድማ ዓብዪ ክኸውን እዩ። እቲ ንእሽቶ ሓዊ ግና ካብኡ ክዓቢ እዩ። ዘርኢ እውን ብዙሕ ህዝብታት ክኸውን እዩ ድማ በሎ ይብል። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን። እንታይ እዩ ዝብል ዘሎ ያዕቆብ? ኣነ ክዓቢ ከለኹ፣ ኣነ ክስደድ ከለኹ፣ እዚ ሽግር እዚ ኣጓኒፉኒ እዩ። ንምንታይ? እቲ በኹሪ ክባረኽ ኣለዎ ዝብል ሓሳብ ሰብ ስለ ዘጓነፎ ኣብ ስድራ ቤቱ። ሕጂ ግን ፍቓድ እግዚኣብሔር ከምኡ ኣይኮነን። ኣቦይ ተጋገዮ፣ ኣነ ደጊመ ኣይጋገየን ክብል ከሎ ንርኢ። የሱስ ክርስቶስ ጎይታ እዩ። ስለዚ እንታይ ገበረ ኢሉ ይብል? ከምቲ እግዚኣብሔር ዝደልዮ። ኣምላኽ ዝተመስገነ ይኹን። ከምቲ እግዚኣብሔር ዝበለካ ሓወይ፣ ከምቲ እግዚኣብሔር ደልየኪ። ያዕቆብ ኣብ ህይወት ተማሃሮ ነገር እንታይ እንተልና፣ በዚ ኩሉ ተሰባቢሩ ሓሊፉ፣ እዚ ኩሉ ሽግር ረኺብዎ፣ ኣስሓይታ፣ ቁሪ፣ ናይ እንዳ ላባን ክጓሲ ዝሓለፎ ብምሉኡ ናብ ሓደ ዓብዪ ምስትውዓል፣ ናብ ሓደ ምግላፅን ኣምፂእዎ ኣሎ። ስለዚ በረኸት ኣምላኽ ብስድራ ቤት ተርታ ኣይኮነን፣ ተሰሪዕካ ኣይኮነን። ከምቲ እግዚኣብሔር ደልዮ እዩ ዝኸውን እቲ በረኸት። ኣሜን ዶ ኣሕዋተይ? እወ፣ ዓብየ ኣነ እሞ ዝዓበየ ግባእኒ ኣይሰርሕን እዩ ብቅድሚ እግዚኣብሔር። ከምኡ ይሰርሕን እዩ ብቅድሚ እግዚኣብሔር። ኣነ ክንዲ እዚ ገይረ ኣብ ክርስትና ክንዲ እዚ ዋጋ ኣይሰርሕን እዩ። ኣምላኽ 6 ወርሒ ዝገበረ ኣልዒሉ ድሌቱ ክገብር ይኽእል እዩ። ኣሜን ዶ ክሰምዕ? ነዚ ልብና ክኽፈት ክኽእል ኣለዎ። በረኸት እግዚኣብሔር ክሰርሕ እንተኾይኑ ንመንፈሱ ክንግዛእ ክንክእል ኣሎና። ከም ያዕቆብ ብዙሕ ዋጋ ምኽፋል ኣየድልን እዩ። ድምፂ እግዚኣብሔር ተጠንቂቕካ ምስማዕ እዩ ዘድሊ። ስለዚ ያዕቆብ እንታይ ተማሂሩ? ናይ ስድራ ቤቱ ጌጋ ኣብኡ ከይድገም። እቲ ጌጋ ይደግምኒ እስኪ በሉ ኣሕዋት። በልዋ ደኣ፣ ጌጋ ይደግምኒ በሉ። እወ፣ ናይ ዝሓለፈ ዓመት ጌጋ ሎሚ ዓመት ኣይደግሞን እየ በሉ። ናይ ትማሊ ጌጋ ሎማዓንቲ ብምግላጽ፣ ብፍቓድ እግዚኣብሔር፣ ብሓሳብ ኣምላኽ፣ ብቓል ኣምላኽ ዝሓሸ ነገር ክገብር ኢልና ክንሓስብ። የሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ስለዚ ንደቂ ዮሴፍ ብትኽክል ክባርኾም ከሎ ንርኢ። ድሕሪኡ ን12 ከዓ ጸዊዑ ንናቶም በረኸት ክቦም ከሎ ንርኢ። ኣብታ ክመውት እየ ዝበላ ከዓ ኣብ ዓራቱ ተስተኻኸለ እዩ ድብል። ኣምላኽ ዝተመስገነ ይኹን። እንታይ ዓይነት ናይ ኣምላኽ ሰብ ኮይኑ ኣሕዋተየ፣ ሽሙ ካሊእ ዝጀመረ፣ ኣጀማምሩ ሕማቕ ዝነበረ፣ ሰራቒ ዝነበረ፣ መታለሊ ዝነበረ፣ ክውድእ ከሎ ግን ናይ እግዚኣብሔር ቅቡእ ኮይኑ ወዲእዎ። ስለዚ ይከኣል እዩ በሉ እስኪ። ይከኣል እዩ። ናይ ትማሊ ታሪኽና፣ ናይ ዝሓለፈ ታሪኽና ከይሕዘና ክንልወጥ፣ ካልእ ሰባት ኮይና ንእግዚኣብሔር ከነገልግሎ ይከኣል እዩ። ኣሜን። ንኽእል ኢና ኣሕዋተየ። ኣሜን። ንኣምላኽ ጥራይ ንተኣዘዞ፣ ንቃሉ ጥራይ ንምሰል እምበር እግዚኣብሔር ንዓና ክልውጠና ሽግር የብሉን። ምክንያቱ ያዕቆብ ካብ ተለወጠ ኣነ ንስኻትኩም ክንልወጥ ንኽእል ኢና። እግዚኣብሔር ንያዕቆብ ካብ ተጠቕመ ንዓይ ንዓኻትኩም እግዚኣብሔር ክጥቀመልና ይኽእል እዩ። ብያዕቆብ ገይሩ ዘርኢ ካብ ባረኸ ብኣና ሓሊፉ እግዚኣብሔር ንወለዶ ክበጽሕ ይኽእል እዩ እግዚኣብሔር። ኣሜን። ስለዚ ያዕቆብ ክውድእ ከሎ ኣብ ጽቡቕ ወዲእዎ። ኣብ ፍቓድ ኣምላኽ፣ ንሓሳብ ኣምላኽ፣ ከምቲ እግዚኣብሔር ዝበሎ እናገበረ ትኽክል ክውድእ ከሎ ፐርፌክት ወዲኡ። ክብሪ ንእግዚኣብሔር ይኹን። ኣሜን። እቲ ክባርኸካ እየ ዝበሎ፣ እቲ ኣባኻ ዝበልክዎ ቃል ስጋዕ ዝፍጽም ኣይሓድገካን እየ ዝበሎ እግዚኣብሔር ከወድኦ ከሎ ንርኢ። የሱስ ክርስቶስ ጎይታ እዩ። እቲ ኣባና ሰናይ ግብሪ ዝጀመረ፣ ቃል ኣምላኽ ከምኡ እዩ ዝብል። እቲ ኣባና እንታይ ዝጀመረ? ሰናይ ግብሪ ዝጀመረ ጎይታ ስጋዕ መፈጸምታ እሙን ከብጽሖ ከም ዝኽእል ፈልጥ ኣለኹ ኢሉ ሃዋርያ ጳውሎስ። ምሽ? እንታይ ጀሚሩ ኣሎ እግዚኣብሔር ኣባና? ሰናይ ነገር እስኪ በሉ። ሰናይ ነገር ኣለኒ በሉ። እወ፣ ንያዕቆብ ኣይትረኣዩ። ያዕቆብ ርእሱ ምጥማት ገዲፍዎ እዩ። ናብ እግዚኣብሔር ዝኣተወሉ መንገዲ ምስ ገበረ ድሕሪኡ ተለዊጡ እዩ። ተባሪኹ ተሪፉ እዩ። ነፍሰይ ንእግዚኣብሔር ሪኣ እሞ ተባሪኻ ተረፈት ኢሉ እዩ ያዕቆብ። ኣምላኽ ዝተመስገነ ይኹን። ስለዚ ጎይታ ውሽጥና ኣሎ። ንጎይታ ምርኣይ ጥራይ ዘድሊ ማለት እዩ። ኣሜን። የሱስ ክርስቶስ ጎይታ እዩ። ሓደ ነገር ከዓ ዝገርመኒ ኣሎ። ሰብ ንሰብ ክስዕሮ ይኽእል እዩ። ሰብ ንሰብ ከሕምቆ ይኽእል እዩ። ሰብ ንኣምላኽ ደሕምቆ እዩ። ብጣዕሚ እዩ ዝገርም። ምስ ኣምላኽን ምስ ሰብን ኢልዎ። የሕሚቕካ ኢኻ ኢልዎ። ዋ፣ ሰብ ከመይ ገይሩ ንኣምላኽ የሕምቆ? ሰብ ንኣምላኽ ከሕምቆ ይኽእል እዩ፣ ኣሕዋተይ። ሰቡ ንሓንሳእ እሞ ሕሰብዎ። ሰብሲ ንኣምላኽ ከመይ ገይሩ ከሕምቆ ይኽእል? ብጣዕሚ እዩ ዝገርም። ስለዚ ያዕቆብ ኣይኮነን ንኣምላኽ ስዒርዎ። ኣምላኽ እዩ ፈሊጡ ያዕቆብ ተሳዒሩሉ። ኣምላኽ ፈሊጡ እንታይ ገይሩ? ተሳዒሩ። ንሱ ድዩ ልብኻ ዘሎ? ንሱ ድዩ ድሌትካ? ተሳዒረልካ ኣለኹ ኢልዎ። ጎይታ ዶ ዝሰዓር እዩ? የሱስ ክርስቶስ ዝሰዓር ድዩ? ይሰዓር ጎይታ? ሕሰብዎ ሓንሳእ። የሱስ ዝሰዓር ድዩ? ንየሱስ ሒዞም ክሰቕልዎ፣ ጡፍ ክብልሉ፣ እሾኽ ክትንግዎ፣ ክገርፍዎ፣ ክጻረፍዎ ይኽእሉ ድዮም? ይከኣል እዩ ከምኡ ኣሕዋተይ? ሰማይን ምድርን ብቃሉ ዝፈጠረ ጎይታሲ ከምኡ ጌርካ ዶ ክትስዕሮ ትኽእል ኢኻ? ፈሊጡ እዩ ተሳዒሩልና። ኣሜን። ጎይታ ንዓይን ንዓኻትኩምን ከድሕን እዩ ተሳዒሩ። ከምቲ እግዚኣብሔር ንያዕቆብ ከድሕን ተሰዓረ፣ ጎይታ ኸዓ ንዓይን ንዓኻትኩም ከድሕን ኣብ መስቀል ድኹም ኮይኑ፣ ዘይክእል ኮይኑ፣ በቃ ምንም ክገብር ዘይክእል ኮይኑ፣ ኢዱ ሂቡ፣ ነብሱ ሂቡ፣ ፈትዩ ተሳዒሩ። ብኸምኡ ኸዓ ንዓይን ንዓኻትኩምን እንታይ ገይሩና? ከምቲ ንያዕቆብ ዘድሓነ ንዓይን ንዓኻትኩም ከዓ እግዚኣብሔር ኣድሒኑና። እዚ ጎይታ ሓሚቑ ኣይኮነን ኣብ መስቀል ክድይብ ከሎ። ብሓንቲ ቃል እንታይ ምገበሮም ነይሩ? ካብ ቅድሚ ገጹ መጥፍኦም ነይሩ። ኣብ ቅድሚ ገጹ ክቐውም ዝኽእል ወላ ሓደ የለን እዩ ዝብል ቃል ኣምላኽ። ግን ፈሊጡ ተሳዒሩ። ቃል ኣምላኽ እንተርኢና ዮሃንስ ንየሱስ ክርስቶስ ኣጸቢቑ እዩ ዝፈልጦ ነይሩ። ኣብ ኣፍ ልብኻ ድቅስ ነበረ ይብሎ። መዓስ እንተልና ጓሳ ከሎ፣ ክጓሲ ምስ መጽአ ንየሱስ ክርስቶስ ክፈልጦ ከሎ ከም ሓደ ምስኪን ኣብ ልቡ ክድቅስ ትኽእል፣ ምስጢር ሕቶ ተለካ ክትሓቶ ትኽእል፣ ክምልሰልካ ዝኽእል እዩ ዝፈልጦ። ኣብ ራእይ ዮሃንስ ግን፣ ሃሌሉያ፣ ገና ብምቋሙ ጥራይ ከም ምዉት ኮይኑ እንታይ ኮነ ይብል? ተዘረረ። ክቐውም ኣይከኣለን ዮሃንስ። እቲ ዝፈልጦ የሱስ እኮ እዩ። እቲ ቅድሚ ሕጂ ኣብ ኣፍ ልቡ ዝድቅስ ዝነበረ የሱስ እኮ እዩ፣ ኣሕዋተይ። እቲ ቅድሚ ሕጂ ሲ መን እዩ ጎይታ ዝሕዘካ እስኪ ንገረኒ ዝብሎ ነበረ እኮ እዩ። ሕጂ ኣብ ቅድሚ ገጹ ክቐውም ኣይከኣለን። ተንኪፉ እዩ ተሲእዎ። ከም ምዉት ኮይኑ ምስ ወደቐ ህይወት ሂቡ እዩ ተሲእልዎ። ስለዚ ጎይታ ንዓይን ንዓኻትኩም ከድሕን ኩሉ ዝኽእል ከሎ እዩ ተሳዒሩልና። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ኩሉ ንኣምላኽና ይኹን። ስለዚ ሎማዓንቲ ኣሕዋተይ፣ ኣምላኻዊ ዘይኮነ መንገዲ፣ ኣምላኻዊ ዘይኮነ ኣካይዳ፣ ኣተሓሳስባ፣ ብናይ ዓለማዊ ነገር ክንረኽቦ እንሓስብ ኩሉ እንታይ ክገብረና መስለኩም? ዋጋ እስኪ በሉ፣ ዋጋ የኸፍል እዩ። ሰብ ኣይረኣየንን ኢልካ ትገብሮ ዋጋ ኣምላኽ ኣይሰምዕ ኢልካ ትገብሮ ዋጋ፣ እሱ ናይ በረኸት ኣምላኽ እዩ ብርግጽ፣ እንተኾነ ናብቲ ንሱ ደልዮ ከቕንዓካ ንዓና ዋጋ ክፍለና እዩ። ክንጥንቀቕ ክንክእል ክንሓስብ ተኾይንና መሕሰቢ ቃል ተዋሂቡና ኣሎ። ኣሜን ዶ ክሰምዕ? ክንዛረብ ተኾይንና መዛረቢ ቃል፣ ክንሓርቕ ተኾይንና መሕረቂ ቃል፣ ክንኩሪ ተኾይንና መኾረይ ቃል፣ ግዜ ደይወስድ ማለት እዩ። እንዳመሓርካ ብቕልጡፍ እናተመለስካ። ኣሜን ዶ ኣሕዋተይ? ንምንታይ? በረኸት እግዚኣብሔር ምእንቲ። ኣሜን። ስለዚ ካብ ናይ ህይወት ያዕቆብ ከም ተማሃርና ቁሩብ ከም ዝረኸብኩም ተስፋ ገብር። ኣሜን። ብቕንዕና ዘይኮነ እንታይ ይገብር እዩ? እንታይ በልዋ ኣባ? ቅንዕና ዘይኮነ ኣካይዳ እንታይ ይገብረካ እዩ? ዋጋ ከፍል ኣሕዋተይ። ኣብ ቅድሚ እግዚኣብሔር ክሕባእ ወይ ከዓ ክስወር ዝኽእል ፍጡር፣ ፍጡር ማለት እኮ ንሕና እኮ ፍጡራት ጥራይ ኣይኮናስ ዓበይትና ፍጡራት ኢና። ወላ በዓል ጻጸ፣ ወላ በዓል ገለ ንበሎም እሞ ንሳቶም ከይተርፉ ኣብ ቅድሚ እግዚኣብሔር ክሕብኡ ኣይኽእሉን እዮም። ኩሉ ቅሉዕን ጋህ ዝበለን ይብል ቃል ኣምላኽ። ስለዚ ኣምላኽ ይደግፈና፣ ብሓይልና ኣይንገብሮን ኢና፣ ጸጉ የኽእለና እዩ። ኣሜን። ያዕቆብ ብሓይሉ ክገብሮ ፈቲኑ፣ ተለሓሒጹ፣ ብብዙሕ ነገር ሓሊፉ፣ ድሓር ግን ኣብ ትኽክለኛ ነገር መጺኡ እዩ። ኣባርኸና ምባል ነገር መጺኡ። ስለዚ ባዕሉ እቲ ናይ በረኸት መጀመርታ ወይ ከዓ ምንጩ ንሱ ባዕሉ ምዃኑ ፈሊጥና፣ ጸጉኡ ከዓ ምዃኑ ዝድግፈና ፈሊጥና፣ መንፈሱ ከዓ ዝመርሓና ምዃኑ ፈሊጥና፣ ብህድኣት ቅድሚ እዚ ኩሉ ምሕላፉሲ ያዕቆብ ህዱእ ሰብኣይ ነበረ። ኣብ ድንኳን ዝነብር ህዱእ እዩ ነይሩ። ስለዚ ብህድኣት በረኸት እግዚኣብሔር ይርከብ እዩ ኣሕዋተይ። ኣሜን። እወ በረኸት እግዚኣብሔር ኣብ ዮሴፍ ክንሪኦ ከለና፣ ዮሴፍ ወላ ሓንቲ ክጽዕር ከሎ ኣይንርእን። ዮሴፍ ንበረኸት ኣምላኽ ኢሉ እቲ ወለዶ ተሪእናዮሲ እንዳተመሓየሸ፣ እንዳተመሓየሸ፣ ንኣምላኽ እንዳፈለጦ፣ ንኣምላኽ እንዳፈለጦ ዝኸይድ ወለዶ እዩ ነይሩ። ኣምላኽ ዝተመስገነ ይኹን። ስለዚ እቲ ያዕቆብ ተጋገየ ጌጋ ዮሴፍ ኣይደገሞን። ብህድኣት እንዳኸደ ኣብ ልዕሊኡ ብዝበጽሖ ሽግር ካብ በረኸት ኣምላኽ ከይጎደለ ኣብቲ ፍጹም ዝኾነ ናይ እግዚኣብሔር በረኸት ተለሊሉ ኣብኣ በጺሑ እዩ። የሱስ ክርስቶስ ጎይታ እዩ። እወ፣ ካብቲ ናብቲ እናቀባበለ እግዚኣብሔር፣ ካብቲ ናብቲ እናተሰጋገረ፣ ናብታ ዝደልያ ፕራይም ሚኒስተር ናብ ምዃን ኣምጽእዎ እግዚኣብሔር። እግዚኣብሔር ሓጋዚ ኣይደልን እዩ። ደጋፊ እግዚኣብሔር ክባርኸካ ሓደ ገለ እግዚኣብሔር ኣይደልን እዩ። ንሱ ይፈልጦ እዩ፣ ንሱ ይኽእሎ እዩ። ከመይ ገይሩ ከብጽሓካ ከም ዘለዎ እግዚኣብሔር ኦልሬዲ ፕላን ገይርዎ እዩ እግዚኣብሔር። ኣሜን። እወ፣ ከምዚ ክስታይ ንኹን። በረኸት እግዚኣብሔር ከምዚኣ ተደይ ገይረስ ኣይንበል ኣሕዋተይ። በረኸት እግዚኣብሔር ክረኽበካ እዩ ዝብል ቃል ኣምላኽ። ኣሜን። ስለዚ ንበረኸት ኢልና ብዙሕ ናትና ዝኾነ ነገራት ጌርና ንእግዚኣብሔር ክንዕሽዎ ኣይንፈትን። ኣምላኽ ብእኡ ኣይታለልን እዩ። ስለዚ ኣምላኽ ይደግፈና። ኣምላኽ ናይ በረኸት ኣምላኽ እዩ። ኣሜን። ስለዚ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ ተባሂሉ ኸኣ ይፍለጥ። ጸሊ። ኣሕዋተይ፣ ኣካይዳና እንዳረኣና ኣምላኽ ዘየኽብር ነገር ካብ ህይወትና እንዳቐንጠጥና ኣብ ቅድሚኡ ከምቲ ክንኮኖ ዝግባኣና ክንከውን በረኸትና የሱስ ክርስቶስ ምዃኑ ፈሊጥና፣ በረኸት ኣብ ውሽጥና ከም ዘሎ ፈሊጥና፣ ኣሕዋተይ፣ ንኣምላኽ እንዳመስገንና፣ ኣምላኽ ደይከብረሉ፣ በካይዳ ሰብ፣ ብምኽሪ ሰብ፣ ከም ናይ ሰብ ነገር ኩሉ እንዳገደፍና፣ እንዳተለወጥና፣ ንዕኡ እንዳጠመትና ስለ ዝከኣል፣ ኣምላኽ ስለ ዝድግፍ፣ ደግፈኒ ንበሎ ኣሕዋተይ። ደግፈኒ ኣምላኸይ ንበሎ። ደግፈኒ ከምቲ ንስኻ ትደልዮ ሰብ ክኸውን፣ እቲ ንስኻ ትሕጎሰሉ ሰብ ክኸውን፣ ከምቲ ንስኻ ዝጸዋዕካዮ ሰብ ክኸውን ደሊ ኣለኹ ንበሎ ንኣምላኽ። ሕሉፍና እንዳረሳዕና ኣሕዋተይ፣ ዝሓለፍናዮ ኩሉ ዓቐበትን ቁልቁለትን፣ ዝተሰባበርናዮ ኩሉ ነገር እንዳረሳዕና፣ ሎማዓንቲ ግን ኣብ ቅድሚኡ ህያዋን ገይሩ ከቕርበና ዝኽእል ናቱ ጸጋ፣ ናቱ ምሕረት እንዳረኣና እንዳጠመትና ኣሕዋተይ፣ ጸልዩ፣ ብልብኹም ጸልዩ፣ ብልብኹም ጸልዩ ብቅድሚ እግዚኣብሔር። ጎይታ ክልወጥ ደሊ ኣለኹ ንበሎ። ጸጋኻ ይልውጥ እዩ። መንፈስካ ይልውጥ እዩ ጎይታ። ንዓኻ ክንመስል ተመዲብና ኢና ቅድሚ ምስራት ዓለም። ሃሌሉያ፣ ሃሌሉያ። እስኪ ንጎይታ እንዳባረኽኩም ኣሕዋተይ፣ ኣይገድፈካን፣ ኣይጠንጥነካን፣ ዕሽሽካ ኣይብለካን እየ ዝበለ ኣምላኽ እሙን እዩ ኣሕዋተይ። ናብኡ እንዳጠመትኩም ዝጸውዓካ እሙን ስለ ዝኾነ፣ ናብ ጎይታ ምምጻእ እዩ ነገራት ክዕረ ድገብሮ ኣሕዋተይ። ናቱ ምህሳና ምህላው እዩ ነገራት ክቕየር ድገብሮ። ንሕና ንፋዕ ስለ ዝኾንና ኣይኮነን። ንሕና ካብ ማንም ሰብ ስለ ዝበለጽና ኣይኮነን። ምሕረቱ ስለ ዝሓዘና ጥራይ ኣሕዋተይ። ብፍቕሩ ስለ ዝሓዘና ጥራይ ናብ ህይወት ዘለና። ምምጻእ ናትካ እንድዩ መርበበይ ዝመልኦ፣ ለይቲ ዘድከመኒ ቤሎ ሲነዮ። ብልብና እስኪ ንጽንጽል ናብ ጎይታ ንለምን። ንዘምር ብልብና ሃሌሉያ። ናትካ ምምጻእ እዩ ዘድልየኒ ንበሎ ንጎይታ። ኣባይኸየ ዝብሎ፣ እልዩለዩ ዝብሎ፣ እዚ ሕለዩ ዝብሎ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ተባሪኸየ ዝብሎ፣ መሊኡለዩ ዝብሎ፣ በዚሑለዩ ዝብሎ፣ ተባሪኸየ ዝብሎ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትህሉ ከለኻ፣ ምሳይ ክትከውን ብኽብሪ ንስኻ። ናይ ህይወተይ ትርጉም ኣብ ምድረዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ከሎ ምሳይ ኩሉ ይሓቁ። የሱስ፣ ንስኻ ምሳይ ምህላውካ እዩ። ከሎኻ ምሳይ ኩሉ ደሓን እዩ። ዝሞተ ነገረይ ህይወት ዘሪእኻሉ። መኸተዩ ዝብሎ፣ ኣንገይየ ዝብሎ፣ ኣንገይለዩ ዝብሎ፣ መሪኡለዩ ዝብሎ፣ ምሳይ ክትከውን ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትከውን ከለኻ፣ ምሳይ ክትከውን ብኽብሪ ንስኻ። ጠልፊካዮ ምንጪ ዓይኒ ማያተይ፣ ትንፋስ ብሓጎስ ኮይኑ ህይወተይ። ከፊትካዮ ምንጪ ዓይኒ ማያተይ፣ ሓጎስ ኮይኑሉ፣ ሓጎስ ኮይኑ ህይወተይ። ዝወቐናዩ ነፍሰይ ጽጋባ፣ ስለዚ ልበይ ወትሩ ዘይለካ፣ እንተረካዩ ነፍሰይ ዕገባ። ትለይቲ ዘድከመኒ ኣበሎ ስኢነዮ፣ በረኸተዩ ዝብሎ፣ ተባሪኸየ ዝብሎ፣ ኣንጀርቢሩኒ ዝብሎ፣ መሊኡለዩ ዝብሎ፣ ምሳይ ክትከውን ከለኻ፣ ምሳይ ክትከውን ብኽብሪ ንስኻ፣ ምሳይ ክትከውን ከለኻ፣ ምሳይ ክትከውን ብኽብሪ ንስኻ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ እዳውኩም ኣልዒልኩም እስኪ ባርኽዎ። በረኸተይ ንስኻ ኢኻ በልዎ ንየሱስ። ህንጻናካ እንድዩ መርበበይ ዝመሎ፣ ለይቲ ዘድከመኒ ኣበሎ ስኢነዮ። ምምጻናትካ እንድዩ መርበበይ ዝመሎ፣ ንዓይ ዘድከመኒ ኣበሎ ስኢነዮ። ምምጻናትካ እንድዩ መርበበይ ዝመሎ፣ ለይቲ ዘድከመኒ ሎሚ ስኢነዮ። ሃሌሉያ፣ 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 ሃሌሉያ። ኢየሱስ፣ ኢየሱስ፣ ሽም ጸውዕዎ፣ ኢየሱስ በልዎ። ሃሌሉያ። በረኸተይ ኣብ ሽምካ እዩ ዘሎ፣ ኢየሱስ በልዎ። ሃሌሉያ። ድእመኖ ሽም፣ ሃሌሉያ። ድጽግዖ ሽም፣ ሃሌሉያ። ጎይታ ንባርኸካ ኣሎና፣ ነዕብየካ ኣሎና እግዚኣብሔር። እቲ ምንጪ በረኸት ዝኾነ ወድኻ ኢየሱስ ክርስቶስ ኣባና ሕጂ እውን ክሰኣል እጽሊ ኣለኹ። ኣባና ኢየሱስ ክኸብር፣ እቲ ምንጪ ኩሉ ጽቡቕ ዝኾነ ኢየሱስ ክኸብር፣ እቲ ንድኹማት ዘበርትዐ ኢየሱስ ኣባና ክኸብር፣ ንጥሙያት ዘዐንገለ ኢየሱስ ኣባና ክኸብር፣ ምዉታት ዘተንስአ ኢየሱስ ኣባና ክኸብር፣ ንስቡራት ዝጸገነ ኢየሱስ ኣባና ክነብር፣ ንሕሙማት ዝፈወሰ ኢየሱስ ኣባና ክነብር፣ ነቶም ተኣሲሮም ዝነበሩ ዝፈትሐ ኢየሱስ ምሳና ክኸብር። ሃሌሉያ። ኣባና ክኸብር ኢየሱስ። ኢየሱስ ኣባና ክተኽብሮ ኣቦ ንጽሊ ኣሎና። ንወድኻ ኣኽብሮ። ሃሌሉያ። ምንጪ በረኸትና ዝኾነ ኢየሱስ። ኣቦ ተመስገን፣ ተመስገን ኢየሱስ ስለ ዝሃብካና። ኢየሱስ ምሳና ስለ ዝኾነ ተመስገን። ሃሌሉያ። ናትና በረኸት ኢየሱስ በይኑ ኣሕዋት። ኣሜን። በረኸትካ ኣብ ውሽጥኻ ኣሎ። ብደገ ዝመጽእ በረኸት የለን። ኣዋይ ሓፍተይ፣ እቲ ንኹሉ ሕቶ ዝምልስ፣ ንኹሉ ሕማም ዝፍውስ፣ ንኹሉ ድኽነት፣ ዕርቃን፣ ምስኣን መወዳእታ ዝገብረሉ ኢየሱስ ኣብ ውሽጥኻ እዩ ዘሎ። ስለዚ እግዚኣብሔር ዘይጠዓሰሉ ሰማያዊ ነገር ባሪኹካ ኣሎ። ንዑ ክወፅእ፣ ክርስቶስ ኣባና ክግለጽ። ሃሌሉያ። ናቱ ምምጻእ እዩ ነገራት ድዕርዮ። ሃሌሉያ። ናቱ ምምጻእ እዩ ነገራት ጽቡቕ ድገብሮ። ኢየሱስ ክርስቶስ ጎይታ እዩ። ብኣምላኽ ተሓርየ፣ ንኹሉ ዝኣምን ተዋህበ። ናይ ቃል ኪዳን ተስፋ፣ ሃሌሉያ፣ ኢየሱስ ክርስቶስ እዩ። ካብኡ ንየማን ወይ ንጸጋም ከይበልና ምንጪና ክንፈልጦ ግባኣና እዩ። በረኸትና ኢየሱስ እዩ ኣሕዋተይ። ኣሜን። ኢየሱስ ክርስቶስ ጎይታ እዩ። እስኪ እዚኣ ንበላ። ህንጻናትካዮ መርበበይ ዝመሎ ለይትጸድከመኒ ኣቤሎ ስኢነዮ ምምጻናትካዮ መርበበይ ዝመሎ ለይትጸድከመኒ ሕጂ ስኢነዮ ምምጻናትካ እንድዩ ጉዳየይ ዝመሎ ለይትጸድከመኒ ሕጂ ስኢነዮ ሕጂ ስኢነዮ እስኪ በልዎ። ምምጻናትካዮ መርበበይ ዝመሎ ለይትጸድከመኒ ሕጂ ስኢነዮ። ሃሌሉያ ሃሌሉያ። እስኪ ብዓውታን ብጭድርታን ነዚ ጎይታ እዚ ነዚ ኢየሱስ እስኪ ሃሌሉያ። ሰማያት ይስምዑ፣ ምድሪ ትስማዕ፣ ፍጥረት ኩሉ ይስማዕ። ንሱ በይኑ ህያው እዩ። ንሱ በይኑ ዓብዪ እዩ። ኢየሱስ ኢየሱስ የሽዋ የሽዋ ንሱ በይኑ ኩሉ ዝኽእል እዩ። ሃሌሉያ። ጎይታ ባርኽኩም። ሃሌሉያ። እቲ ብሰማያዊ በረኸት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ስብሓት ይኹኖ። እግዚኣብሔር ይመስገን። ሃሌሉያ። በረኸት ካብ ህይወትና ርሑቕ ኣይኮነን። በረኸት ምስ የሱስ እዩ ዘሎ፣ የሱስ ከኣ ኣባና ኣሎ። እግዚኣብሔር ይባረኽ። በረኸትና ግን ነፍሲ ወከፍና ንቑጸሮ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለ ጸናሓና ናይ ቃል ኣምላኽ ግዜ ስም እግዚኣብሔር ዝተባረኸ ይኹን። መንጌ ድማ እግዚኣብሔር ባርካ፣ እግዚኣብሔር ባርካ እስኪ ንበሎ። ክብሪ ንኣምላኽ። እቲ ዘለዎ ይውሰኾ ይብለና ናይ እግዚኣብሔር ቃል። እቲ ዘለካ ይወሰካ። ክብሪ ንኣምላኽ። እግዚኣብሔር ይባረኽ። ሃሌሉያ። የሱስ ጎይታ እዩ። ነፍሲ ወከፍ ቅዱሳን ቤተሰብ ኣምላኽ እንቋዕ ደሓን መጻኹም። እግዚኣብሔር ይባርኩም። ከምዚ ኢልና ንሓድሕድና ክንርአ ብሓደ ንጎይታ ክነምልኽ ገጽ እግዚኣብሔር ክንደሊ በረኸት እዩ። እግዚኣብሔር ይባረኽ። ስለዚ ነፍሲ ወከፍኩም ዘሎ ነገር ኩሉ ተጻዊርኩም ኣብ ቤት እግዚኣብሔር ስለ ዝመጻኹም ንኣምላኽ ስብሓት ይኹኖ። እግዚኣብሔር ይባረኽ። ጎይታ የሱስ ክርስቶስ ይባርኩም። እሺ፣ እስከ ምናልባት ንጎይታናን መድሓኒናን የሱስ ክርስቶስ ዘይተቐበልኩም እንተለኹም ኣብ ማእኸልና ሓድሽ እንተሎ፣ ምናልባት ንጎይታ ንየሱስ ክርስቶስ ዘይተቐበለ ሰብ፣ ሞይቱ ናበይ ክኸይድ ከም ዝኽእል ዘይፈልጥ ሰብ እንተሎ ሓድሽ ኢዱ የልዕል እሞ ክንጽልየልኩም ጥራይና። እግዚኣብሔር ይመስገን፣ ካልእ እንገብሮ ነገር የለን። ግን ምናልባት ንጎይታ ዘይፈለጥኩም ንመጀመርያ ግዜ ክኸውን ይኽእል እዩ፣ ብዙሕ ግዜ እውን ክኸውን ይኽእል እዩ። ናብ ቤት ኣምላኽ መጺኹም ነቲ እንኮ መድሓኒ ዝኾነ መድህነ ዓለም ክርስቶስ ዘይተቐበልኩም ከም ግሊ መድሓኒኹም፣ ወይ እውን ሞይትኩም ናበይ ከም ትኸዱ ዘይትፈልጡ፣ እግዚኣብሔር ይመስገን እንተለኹም ኣእዳውኩም ኣልዕሉ። ንጎይታ ምቕባል ዕድል እዩ። እግዚኣብሔር ይመስገን። እሺ፣ ኩልና ብጎይታ ኢና ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ ኣጋይሽ እንተለኹም ክንላለየኩም፣ ሰላም ክንብለኩም፣ ሰላምኩም ክንቅበል፣ ሰላምኩም ከኣ ክንቅበል። እግዚኣብሔር ይመስገን። ኣጋይሽ እንተለኹም፣ እሺ፣ እሺ፣ ካብ ዘለኹሞ ተንስኡ እሞ ሽምኩምን ካበይ ከም ዝመጻእኩምን። እሺ፣ እንቋዕ ደሓን መጻኺ። ምሕረት ደሞዝ ዝበሃል ኢላትና፣ ካብ ቶሮንቶ እያ መጺኣ። እግዚኣብሔር ይባርኪ። ካልእ እንተሎ? ከመይ ውዒልኩም? ስመይ ዮሃንስ ይበሃል። ካብ ኣዲስ ኣበባ መጺአ። ካበይ? ኣዲስ ኣበባ። ኣዲስ ኣበባ። ተኽለ ዮሃንስ ካብ ኣዲስ ኣበባ። ዮሃንስ፣ ዮሃንስ። እሺ፣ እግዚኣብሔር ይባርካ። እንቋዕ ደሓን መጻኻ። ናጽነት ይበሃል፣ ካብ ኣዲስ ኣበባ። ናጽነት ካብ ኣዲስ ኣበባ። እንቋዕ ደሓን መጻኺ። እንቋዕ ደሓን መጻኺ። ሰናይት ይበሃል፣ ካብ ኖርዌይ። ሰናይት ትበሃል፣ ካብ ኖርወይ። እንቋዕ ደሓን መጻኺ ሰናይት። ክብረት ይበሃል፣ ካብ ቶሮንቶ። ክብረት፣ እንኳዕ ደሓን መጻኺ ካብ ቶሮንቶ። ክብሪ ንኣምላኽ ይኹን። ካልእ ኣሎ ድዩ? እሺ፣ ኩልኹም ክቡራት ኣጋይሽና እንኳዕ ደሓን መጻኹም። ናይ ሻሂ ግዜ ኣለና፣ ኣብኡ ክንላለ ኢና፣ ሰላም ክንብለኩም ኢና። ኩሉ ግዜ እዚ ድማ፣ እዚ ቤት ኣምላኽ ናይ ኩልና ቤት እዩ። ኣብ ዘሎ ናይ ፕሮግራም ግዜ ክትሳተፉ ኸዓ ቤተ ክርስቲያን ትዕድመኩም። እግዚኣብሔር ይባርኩም። ኣብቲ ናይ ሻሂ ግዜ ሰላም ክንብለኩም ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። እሺ፣ ፕሮግራምና እግዚኣብሔር ይመስገን፣ ጽቡቕ በዚሕና ኣለና፣ ጽቡቕ ንመጽእ ኣለና። እግዚኣብሔር ይባረኽ። ብጣዕሚ ደስ ዘብል እዩ። ክብሪ ንኣምላኽ። በዚ ድማ ንኣምላኽ ነመስግኖ ማለት እዩ። ስለዚ ዘይመጻና እንተለና ክንመጽእ እንኽእል፣ ኩልና ድማ ናብ ቤት እግዚኣብሔር ክንመጽእ ቤተ ክርስቲያን ትዕድመኩም ኣላ። እግዚኣብሔር ይመስገን። ቦታ ኣለና። እቲ ዘሎ ፕሮቶኮል ከም ዝግባእ ክንጥቀመሉ ጽቡቕ እዩ፣ ኣብ ቦትኡ እሱ። ነገር ግን ብሓደ ኮይና ከነምልኽ፣ ኩልና ናብ ቤት እግዚኣብሔር ክንመጽእ እንኽእል፣ ኩልና ኣብ ቤት እግዚኣብሔር ንምጻእ። እግዚኣብሔር ይባርኩም። ተሪፉ ዘሎ ኩሉ ኸዓ ኣብ ግዚኡ እግዚኣብሔር ክቕናዓልና እዩ። ብፍላይ ከዓ ናይ ደቅና ነገር ማለት እዩ። እግዚኣብሔር ይመስገን። መምሃራን ደቅናን እውን እንተኾነ፣ እሳቶም እውን ኣይክነውሕን እዩ ግዜ፣ ብሓደ ክንሪኦም ኢና ንዖም እውን ኣብዚ ቤት። እግዚኣብሔር ይመስገን። ክብሪ ንጎይታ ይኹን። ሃሌሉያ። ካልእ ፕሮግራም ናይ ቤተ ክርስቲያን እቲ ስሩዕ ከም ዝግባእ ከይድ ኣሎ፣ ናይ ባይብል ዲስካሽን። ስለዚ ባይብል ዲስካሽን ክትሳተፉ እትኽእሉ ኣብ ነፍሲ ወከፍ ኤርያ ስለ ዘሎ፣ እግዚኣብሔር ይመስገን፣ ኣብቲ ዘለኩም ግዜ ኣረንጅ ጌርኩም ተሳተፉ ምስ ኣሕዋት። ካልእ ናይ ዓርቢ ናይ ጸሎትን ናይ ትምህርትን ግዜን ኩሉ ግዜ ኣሎ፣ ካብ ሰዓት 7 ክሳብ ሰዓት 9 ከባቢ ማለት እዩ። ኣብኡ እውን ጽቡቕ እኸይድ ኣሎ፣ እግዚኣብሔር ይባረኽ። ኩልኹም ኣብ ናይ ዓርቢ እውን ክትጽልዩ እትኽእሉ፣ ክትመሃሩን ክትምህሩን እትኽእሉ እውን እቲ ኣፍ ደገ ክፉት እዩ። ናብ ቤት እግዚኣብሔር ግዜ ደለና ንምጻእ። ግዜኻ ኣብ ቤት እግዚኣብሔር ምሕላፍ በረኸት እዩ። ኣሜን ዶ? እወ፣ ስለ ዘለና ግዜ ምስ ኣሕዋትና ነሕልፎ። እግዚኣብሔር ይመስገን። ካልእ ናይ ሰንበት ፕሮግራም ከኣ ኩሉ ግዜ ሰዓት 10:30 እዩ ዝጅምር። በጃኹም 10:30 ምጹ። እወ፣ 10:30 መጺና ንጸሊ፣ እታ ፍርቂ ሰዓት ብሓባር ኮይና ንጸሊ። ክብሪ ንኣምላኽ ይኹን። ገጽ እግዚኣብሔር ንድለ፣ ክብሪ እግዚኣብሔር ንድለ። እግዚኣብሔር ይባረኽ። ስለዚ ብተኻእለና መጠን 10:30 ኣብዚኣ ኩሉ ግዜ ንረኸብ። መዘምራን ከኣ 10:30 ቦታ ግደፉልና ንምጽላይ። ሕራይ? እወ፣ ክብሪ ንኣምላኽ ይኹን። መታን ክንጽሊ ነጻ ኮይና ማለት እዩ። ስለዚ ኩልና ንምጻእ፣ ንጸሊ ብሓባር፣ ገጽ እግዚኣብሔር ከኣ ንድለ፣ ኣምላኽ ከኣ ክረድኣና እዩ። ካልእ ስሩዕ ናይ መንእሰያት እውን ኣብ ክልተ ሰሙን ኣሎ። ኩልኹም መንእሰያት እውን ኣብቲ ዘሎ ናይ መንእሰያት ፕሮግራም ክትካፈሉ መንእሰያት ይሓቱ ኣለዉ። እግዚኣብሔር ይመስገን። ናይ ኣዴታት ወይ ከዓ ናይ ደቂ ኣንስትዮ፣ ሶሪ፣ ናይ ደቂ ኣንስትዮ ፕሮግራም ከዓ ኩሉ ግዜ ወርሒ ወርሒ ኣሎ። ኩልኽን ደቂ ኣንስትዮ ክትሳተፋ፣ ኣብዚ እውን ደቂ ኣንስትዮ ይሓታኽን ኣለዋ ወይ ከዓ ይዕድማኽን ኣለዋ። ስለዚ በቲ ኣምላኽ ዝሃበና ጸጋ ኣብ በቦታና ኩልና እግዚኣብሔር ይመስገን ንጎይታ ግዜ ከይበቐቕና፣ ግዜ ከይበቐቕና ኣብቲ ዘለና እዋን ኣብቲ ጥዕመና ምስ ኣሕዋት ንራኸብ፣ ኣብቲ ሕብረት ከኣ ንካፈል፣ ንምግልጋል እንተኾነ እውን እቲ ኣፍ ደገ ክፉት እዩ። እግዚኣብሔር ይመስገን። ናይ ጸሎት ጉጅለ ኣሎ፣ ናይ ጸሎት ክትጽልዩ ትኽእሉ፣ ኣብዚ ጸሎት እዚ ከተገልግሉ ትኽእሉ። ኩሉ ግዜ ናይ ጸሎት ጉጅለ ሰዓት 9 መጺኦም ዝጽልዩ ኣሕዋት ኣለዉ። ስለዚ ነቶም ናይ ጸሎት ጉጅለ ረኺብኩም ክትረኽቦም ትኽእሉ ኢኹም፣ ኣብቲ ጉጅለ ማለት እዩ። እግዚኣብሔር ይመስገን። ካልእ እውን ክፍለ ኣገልግሎት እንተኾነ ነንዝምልከቶ ሓቲትኩም፣ እዚ ቤት ኣምላኽ ናይ ኩልና ቤት እዩ። ኣብ ኩሉ ኣብቲ ኣምላኽ ዝሃበና ጸጋ ከነገልግል ፍቓድ ኣምላኽ እዩ። ስለዚ በዚ እውን ቤተ ክርስቲያን ተተባቢዓ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እሺ፣ ንኣምላኽ ኣመስጊንና ክንውድእ ኢና። ሃሌሉያ። በዚ መዓልቲ ኩልኹም ካብ ንግሆ ክሳብ ሕጂ ተገልግሉ ዘለኹም፣ ካብ ጸሎት ጉጅለ፣ ሜድያ ሚኒስትሪ፣ እግዚኣብሔር ይመስገን፣ ናይ ህፃናት ኣገልገልቲ፣ መዘምራን፣ እግዚኣብሔር ይመስገን፣ ካልእ እውን ዝተፈላለየ ዓይነት ክፍለ ኣገልግሎት፣ እግዚኣብሔር ይባረኽ። ዝረአን ዘይረአን ኩልኹም ዘገልገልኩም እግዚኣብሔር ይመስገን። ናይ ኩልና ኣገልግሎት ተደሚሩ ንበረኸት እዩ ዝኾነና። እግዚኣብሔር ይባረኽ። ስለዚ ኩሉ ኸኣ እግዚኣብሔር ይደልየ እዩ። እግዚኣብሔር ይመስገን። ስለዚ እግዚኣብሔር የዕዚዙ ይባርኩም፣ ኣገልግሎትኩም ከኣ ቀጽሉ። ክብሪ ንኣምላኽ ይኹን። ሃሌሉያ። እስከ ንኣምላኽ ነመስግኖ ኣሕዋተይ። በዚ መዓልቲ እዚ እግዚኣብሔር ረዲእና ኣብ ቤት እግዚኣብሔር ኣለና። ስለዚ ኣብ ማእኸል ኣሕዋት ምርካብ ማለት ቀሊል ነገር ኣይኮነን። እግዚኣብሔር ይመስገን። ሃሌሉያ። ንኣምላኽ እግዚኣብሔር ይመስገን። ሃሌሉያ። ደሊኻ ኣብ ቤት እግዚኣብሔር ምርካብካ፣ ቃል እግዚኣብሔር ተቐቢልካ፣ ቃል ኣምላኽ ሒዝካ ምኻድ፣ ምዝማር፣ እግዚኣብሔር ይመስገን በረኸት እዩ። ስለዚ ሃሌሉያ፣ ንኣምላኽ ኣመስግንዎ። ክብሪ ንኣምላኽ ይኹን። ብሓቂ እግዚኣብሔር ይመስገን። ብዙሓት ሰባት ነዛ መዓልቲ እዚኣ ደልዮማ ዘይረኸብዋ ክህልው ከም ዝኽእሉ ኩልና እንፈልጦ ሓቂ እዩ። ኣነ ንስኻትኩምን ግን እግዚኣብሔር ይመስገን ኣምላኽ ጸጋ ኣብዚሕልና ኣብ ቤት ኣምላኽ ኣለና። እግዚኣብሔር ይመስገን ገና ድማ ክንነብር ኢና። ስለዚ ኣብ ቤት እግዚኣብሔር ኮንካ ምስ ኣሕዋት ቃል እግዚኣብሔር ሸር ምግባር፣ ሃሌሉያ፣ እቲ እግዚኣብሔር ኣብ ሕብረት ኣሕዋት ደፍስሶ ጸጋ ምቕባል በረኸት እዩ። እግዚኣብሔር ይባረኽ። ስለዚ ሃሌሉያ፣ ንኣምላኽ ኣመስግንዎ። ክብሪ ንኣምላኽ ይኹን። ንኣምላኽ ልዕል ኣብልዎ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ጎይታ ሃሌሉያ፣ ነመስግነካ ኣለና እግዚኣብሔር ኣቦና። በዚ መዓልቲ እዚ እግዚኣብሔር ስለ ዝረዳእኻና ክብሪ ንበካ ኣለና። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ዝበለ ቃልካ እግዚኣብሔር፣ ኣብ ቤትካ ክንነብር ብፅእና እሞ እግዚኣብሔር ኣምላኽ ክብሪ ንበካ ኣለና። ጎይታ ስለ ዝረዳእኻና እግዚኣብሔር ኣቦ ክብሪ ንበካ ኣለና። ኣቦታትን ኣዴታትን ኣሕዋትን ኣሓትን እውን እግዚኣብሔር ኣምላኸይ ጎይታ ጸጋኻ ደጊፍዎም ኣብዚ ቦታ ህያዋን ክርከቡ ስለ ዝኸኣሉ ጎይታ ነመስግነካ ኣለና። ገና እቶም ዘይመጹ እውን እግዚኣብሔር ኣምላኽ ናብዚ ሕብረት እዚ እግዚኣብሔር ኣቦ ልቦም ክናፍቕ ብኹሉ ክትረድኦም እውን እግዚኣብሔር ኣምላኽ ንጽሊ ኣለና ጎይታ። ሃሌሉያ። ምድሓን ክኸውን ድማ ኣብዚ ቤት እዚ ጎይታ ንጽሊ ኣለና። ምንጋፍ ክኸውን ጎይታ ኣብዚ ቦታ እዚ ንጽሊ ኣለና። ሰላም ክኸውን እግዚኣብሔር ኣምላኽ ኣብዚ ቦታ እዚ ጎይታ ንጽሊ ኣለና። ጎቢጡ ዝመጸ እግዚኣብሔር ተኺሉ ክኸይድ ጎይታ ንጽሊ ኣለና። ሓሚሙ ዝመጸ ጎይታ ተፈዊሱ ክምለስ ንጽሊ ኣለና። ደኺሙ ድመጸ እግዚኣብሔር ኣምላኽ በርቲዑ ክምለስ ንጽሊ ኣለና። ወኣምላኽ በዚ መዓልቲ እዚ እግዚኣብሔር ኣቦ ህዝብኻ ክብርትዕ እግዚኣብሔር ጸጋ ስለ ዝበዝሓሉ፣ ወኣምላኽ ተኻፋሊ ጸጋኻ ስለ ዝኾነ በዚ መዓልቲ እዚ ክብሪ ንበካ ኣለና። ጎይታ ሕጂ ድማ እግዚኣብሔር ክትረድኣና ከም ቃልካ ንምንባር ክንክእል እግዚኣብሔር ንቃልካ እግዚኣብሔር ኣቦ ድቐበል ልቢ እግዚኣብሔር ኣምላኽ ክህልወና ክኽእል ጎይታ ጸጋን ሓይልን ክትበና እግዚኣብሔር ንጽሊ ኣለና። ኣምላኸ እግዚኣብሔር ርድኣና፣ ርድኣና እግዚኣብሔር፣ ካብ ዘለናዮ ክንሓልፍ እግዚኣብሔር ኣምላኽ ንቕድሚት ክንግስግስ እግዚኣብሔር ርድኣና። ናብ ራእን ናብ ምግላጽን ክንሓልፍ እግዚኣብሔር ርድኣና። ናብ ውህበታትካ ናብ ጸጋታትካ እግዚኣብሔር ኣቦ ብኡ ምግልጋል ክንሓልፍ እግዚኣብሔር ጸጋ ኣብዝሕ፣ እግዚኣብሔር ቅብኣትካ ኣብዝሕ። ኣወዳትን ኣዋልድን ጎይታ ይተንስኡ እግዚኣብሔር ኣምላኸይ፣ ባሮትካ ይተንስኡ እግዚኣብሔር ኣምላኸይ። ተንስኢ ዲቦራ ከም ዝበለ ቃልካ እግዚኣብሔር፣ ባሮትካ ብሓይሊ ክትንስኡ እግዚኣብሔር፣ ህዝብኻ ብሓይሊ ክትንስኡ እግዚኣብሔር፣ መንእሰያት ብሓይሊ ክትንስኡ እግዚኣብሔር፣ ኣገልገልትኻ ብሓይሊ ክትንስኡ እግዚኣብሔር፣ ዓበይትናን ንኣሽቱናን እግዚኣብሔር ንዓኻ ንምኽባር ብሓይሊ ክንትንስእ እግዚኣብሔር ኣምላኽ፣ ካብ ድሕዘና ዘበለ ኩሉ እግዚኣብሔር ክንላቐቕ፣ ካብ ዝኽልክለና ዘበለ ኩሉ ክንላቐቕ፣ ንድሕሪት ካብ ዝመልሰና ዘበለ ኩሉ ክንላቐቕ ክንክእል እግዚኣብሔር፣ ጸጋኻ የድልየና ኣሎ እግዚኣብሔር፣ ሓይልኻ የድልየና ኣሎ እግዚኣብሔር፣ ቅብኣትካ የድልየና ኣሎ እግዚኣብሔር፣ ህልውናኻ የድልየና ኣሎ እግዚኣብሔር፣ መንፈስካ የድልየና ኣሎ እግዚኣብሔር፣ ትግሃትካ የድልየና ኣሎ እግዚኣብሔር። ጎይታ እግዚኣብሔር ኣቦ ርድኣና ንብል ኣለና። ከም ዝደሊ ሰብ ኮይንና እግዚኣብሔር ኣብ ቅድሚኻ ንቐርብ። ከም ዝጸምእ ሰብ ኮይንና እግዚኣብሔር ኣብ ቅድሚኻ ንቐርብ። እግዚኣብሔር ዝደለየ ይቕበል እዩ እግዚኣብሔር፣ ዝጸምአ ድማ ከም ዝሰቲ ጎይታ እግዚኣብሔር ብጸጋኻ ስለ ትመልኣና እግዚኣብሔር፣ ከምኡ ኮይንና ስለ ዘይንመላለስ፣ ካብ ሎሚ ጽባሕ ድሓሽና ኮይንና ስለ ንመላለስ እግዚኣብሔር፣ ወኣምላኽ ናባኻ እናቐረብና ናባኻ እናገስገስና ስለ ንመላለስ ጎይታ ነመስግነካ ኣለና። በዚ መዓልቲ ከገልግሉ ዝወዓሉ ኩሎም ኣሕዋትና ስሊኦም ጎይታ ንባርኸካ። ወኣምላኽ ኣብ ቤትካ ምግልጋል በረኸት እዩ እሞ ተማቐልቲ በረኸትካ ስለ ዝኾኑ እግዚኣብሔር ክብሪ ንበካ ኣለና። እግዚኣብሔር ተመስገን። ክብሪ፣ ኣምልኾ፣ ዕብየት፣ ስግደት፣ ኩሉ ተኣዛዝነት ንዓኻ ይኹን። እግዚኣብሔር ንስኻ ዓብዪ ኣምላኽ ኢኻ እሞ ስለ ዘይነዓካና እግዚኣብሔር ምሳና ምስ ድኹማት ኣብ ማእኸልና ስለ ዘለኻ ክብሪ ንበካ ኣለና። ጎይታ ድኹማትና ይበርትዑ በዚ መዓልቲ፣ ጥፉኣትና ይመለሱ እግዚኣብሔር ኣምላኸይ፣ ሕሉላትና ሓይሊ ይርከቡ እግዚኣብሔር ንብል ኣለና ጎይታ። እግዚኣብሔር ስለ ምሕረትካ ተመስገን። ሃሌሉያ። እስከ ብጸጥታ ንጎይታ ክነምልኾ ኢና። ጸጥ ኢልና እስከ ነገርና ኩሉ፣ ልብና ኩሉ፣ ሓሳብና ኩሉ እስከ ምስቲ ሰማያዊ ኣምላኽ ይራኸብ። እግዚኣብሔር ይባርኩምን ይሓልኹምን። ከምቲ ብሰላም ድመጻኹም ብሰላም ኪዱ። ሰሙንኩም መዓልታትኩም ኩሉ ይባረኽ። ኣብ ምእታውኩም ኣብ ምውጻእኹም እግዚኣብሔር ከም ሓያል ጅግና ምሳኹም እዩ። ጎይታ ብኢየሱስ ክርስቶስ ያው ስም ኣሜን። ብሩኻት ኢኹም። ጎይታ ባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።